بسم الله الرحمن الرحيم. الحمد لله رب العالمين. الحمد لله رب العالمين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه. واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እንኳዕ ደሓን መጻኹም ናብዚ ፕሮግራምና ማለት እዩ፣ ብዛዕባ سيرة الرسول صلى الله عليه وسلم። ኣብ ዝሓለፈ እኳ ትንክፍ ትንክፍ ኣቢልና ኣልዒልናዮ ነርና ማለት እዩ፣ ከም ሙቀዲማታት ሓሲብና። ላኪን ካብዚኣ ሓልቃ እዚኣ ወይ ካብዛ ክፋል እዚኣ ግን إن شاء الله تعالى ስልሲላ ክንገብር ኢና። ተፈላለየ ሳብጀክት ወይ ተፈላለየ መዋዲዕ ክህልወና إن شاء الله ኣብዚ መድረኽ እዚ። እዚ ኸዓ ሓደ ካብቲ ኣገዳሲ ነጥቢ ስለ ዝኾነ፣ ምኽንያቱ ንሕና ኩልኹም ትፈልጡ ኢኹም፣ ከም ሙስሊሚን ቁርኣን ክንክተል ከለና ናይ ግድን سنة الرسول صلى الله عليه وسلم ከዓ እሱ እዩ ንዓና ዝገልጸልና ማለት እዩ፣ እቲ ዲንና ከመይ ጌርና ኣብቲ ተግባር ክነውዕሎ ከም ዘለና ማለት እዩ። ጽቡቕ ይስምዓኩም እንድሕር ኣሎ ክቕጽል እየ ማለት እዩ። ድምፂ ጽቡቕ ኣሎ? ኦኬ። ጠብዓን ከምቲ ኩሉ ግዜ ዘዘኻኸርኩኹም ጽቡቕ ኣሎ ምሽ? ድምፂ ጽቡቕ ኣሎ? ስማዕ ኣሎ? ኦኬ። وعليكم السلام ورحمة الله وبركاته። ድምፂ ጽቡቕ ኣሎ? ሓደ ሓደ እስከ በሉኒ። እወ። ምኽንያቱ ሓንሳእ ሓንሳእ ሱቕ ኢለ ይዛረብ፣ ድሓር ድምፂ የለን። ከረጋግጽ። ኣይዋ፣ ኦኬ፣ ጽቡቕ ኣሎ ድምፂ። بارك الله فيك። ሃሎ? ያ ሃሎ? መርሓባ፣ ሰላም ድዩ? ኣልሓምዱሊላህ። ናብ ላይፍ ደዊልካ? ኦኬ፣ ላይፍ ና፣ ሶሪ። ኦኬ፣ ዳሕራይ ደውል። بارك الله فيك። ኦኬ። ኦኬ። ድምፂ ጽቡቕ ኣሎ፣ إن شاء الله تعالى። ጠብዓን ከምቲ ኩሉ ግዜ ክላወበኩም ዝደሊ፣ እቲ ኣብዚ ኣትዩ ዘሎ ተፈላለየ ሰብ፣ ክርስትያን ይኹኑ፣ ጸላእቲ እስልምና ይኹኑ፣ ሙልሒዲን ይኹኑ፣ ሙሽሪኪን ይኹኑ፣ ድላዮም ይኹኑ፣ ብተኸኣለ መጠን ኣብዚ ክንኣቱ ከለና ንሕና ብዛዕባ እቲ ክቡር ዲንና ስለ ንዛረብ ዘለና፣ ንሕና በቲ ኣነ ናተይ ዝላወቦ ማለት እዩ፣ ልክዕ ከምቲ ዲንና ዝብለና ከዓ ጽቡቕ ሙዓመላ ኣርእዩ ስለ ዝብለና፣ ኣብዚ ኣትዮም ተደልዮም ይጻረፉ፣ ተደልዮም ድላዮም ይበሉ፣ ነቲ ዲንና ወላ ንዓና ዝውስኸናን ዘጉድለናን ስለ ዘይብሉ፣ ንስኻትኩም ከዓ ብትዕግስቲ ጌርኩም ኣብዚ ስጋብ ንውድእ እዚ ፕሮግራም እዚ ኣይትጻረፉ፣ ኣይትጽሓፉ። ለኣኑ መጅልስ ዚክር እዩ። እዚ መጅልስ ዚክር ስለ ዝኾነ ኣጅሪ ኩላህና ክንወስድ እንድሕር ደሊና፣ ናይ ግድን ብስነ ስርዓት ጌርና ኣቲና ብስነ ስርዓት ንውድእ ማለት እዩ። እቲ ካልእ ናይ ባዕሉ እዩ ዝገልጽ ዘሎ፣ እንታይ መንነቱ እዩ ዝገልጽ። ሕማቕ ተጻሓፈ፣ ኣነ ተመሊሰ እቲ ኮመንት ዝሪኦ፣ ሕጂ ኣይሪኦን እየ ኣብዚ ጠብዓን፣ ለኣኑ ኣነ ኣብቲ ደርሰ እየ ክርክዝ ዝደሊ። ላኪን ዳሕራይ ተመሊሰ ክሪኦ ከለኹ ኣሎ ዝጻረፍ፣ ዘናእስ፣ ብዙሕ ነገር ዝብል ኣሎ እዩ ሰብ። ላኪን ንስኻትኩም ንዕኡ ክትግደሱ የብልኩምን። ምኽንያቱ እዚ ዳዕዋ እዩ። እንተኾነ ንዕኦም ከማን ዳዕዋ ክንገብሮም እዩ ዝግብኣና። ኣብ ጌጋ መንገዲ እንድሕር ኣለዮም ኮይኖም ንዕኦም ኣብ ጌጋ መንገዲ ኣለኹም፣ እዚ እስልምና ይሕሸኩም ኢልና بالتي هي أحسن، وجادلهم بالتي هي أحسن ኢሉና رب العالمين። ولذلك ንሕና ካብ ዛዕብኡ ንኽንፈልጥ ድማ ከመይ ነይሩ رسول الله صلى الله عليه وسلم ናህና መሪሒ ዝኾነ፣ ናህና መጠረሽታ ነቢ ዝኾነ፣ ንኩሎም ንዓና ጥራይ ዘይመጸና ወላ ንዕኦም ከማን ከመይ ከም ዝዓደሞም ንኽፈልጡ መታን፣ بارك الله فيكم وجزاكم الله خير። ኣኽቢርኩም እንድሕር ኢድኩም ካብ ሕማቕ ምጽሓፍ ድሒንኩም፣ ብጣዕሚ ደስ ይብለኒ ማለት እዩ። ላኪን ከምቲ ኩሉ ግዜ ዝብሎ ኣነ ኣይውንነኩምን እየ። ናታትኩም ምርጫ እዩ في النهاية፣ መጠረሽትኡ ናታትኩም ምርጫ እዩ። ግን ኣነ ናተይ ለወባ ጥራይ እየ ክቐርብ ዝኽእል። ብዛዕባ ረሱል صلى الله عليه وسلم ሲራ ክንፈልጥ ዘድልየና ከዓ ንምንታይ እዩ? ለኣኑ ንሕና እቲ ዲንና ዝፈለጥናዮ፣ እቲ ቁርኣን ክወርድ እንከሎ፣ እቲ ዲንና ዝፈለጥናዮ ብነቢ ሙሓመድ صلى الله عليه وسلم እዩ። ናይቶም ካልኦት ኣንብያታት ዝፈለጥናዮ፣ ናይ በዓል ዒሳ፣ ናይ በዓል ሙሳ፣ ናይ በዓል ዩሱፍ፣ ናይ በዓል ዳውድ عليه السلام፣ ኣዩብ፣ ዘከርያ፣ ኩሎም ኣንብያታት ኣብ ቁርኣን ተዘከሩ ማለት እዮም። ብዛዕባኦም ክንፈልጥ ዝኸኣልና ብቁርኣን ብነቢ ሙሓመድ صلى الله عليه وسلم እዩ። ስለዚ ኩሉ ግዜ ንሕና ቅድሚ ሕጂ እውን ኢለ ነይረ፣ ተዛሪበ ነይረ፣ ምድጋም ምንም ሽግር የብሉን። ንምዝኽኻር ዝኣክል ንሕና ኩሉ ግዜ ሓታ ኣብቲ ሸሃዳ ክንገብር እንከለና ኣሽሀዱ ኣን ላ ኢላሃ ኢለላህ ኢልና ጠጠው ክንብል ኣይንኽእልን ኢና። ኣሽሀዱ ኣን ላ ኢላሃ ኢለላህ ኢልና ኣሚንና ጠጠው ክንብል ኣይንኽእልን ኢና። ወኣሽሀዱ ኣነ ሙሓመደን ዓብዱሁ ወረሱሉሁ ኢልና ዝኾነ እስላማይ ዝኣምነሉ፣ ዝኾነ ሓድሽ ኣብ እስልምና ዝኣቱ ኸዓ ሸሃዳ ክገብር እንከሎ ናይ ግድን ከምኡ ይገብር ማለት እዩ። ለኣኑ ክልቲኡ ተተሓዘ እዩ፣ ቁርኣንን ሱናን ተተሓዘ እዩ። ስለዚ ኣብ ኩሉ ተግባራትና ማለት እዩ፣ በቲ ቁርኣን ዝብለና ንኽንፈልጥ፣ በቲ ናይ ረሱል ሰለላሁ ዐለይሂ ወሰለም ኣብ ህይወቱ እንታይ ተግባራት ይገብር ነይሩ፣ እንታይ እዩ ንዓና መምርሒ ሂቡና፣ እንታይ እዩ ግበሩ ኢሉና፣ እንታይ እዩ ትግበሩ ኢሉና ክንፈልጥ ተደሊና ናይ ግድን ሲረት ረሱል ሰለላሁ ዐለይሂ ወሰለም ክንፈልጥ ኣለና። ሲራ ማለት ከዓ እንታይ ማለት እዩ? በዚ ብስዊድን ወይ ብእንግሊዝኛ ባዮግራፊ ማለት እዩ። ንኣብነት ሓደ ሰብ ብዛዕባ ህይወቱ፣ ንኣብነት እዞም ሕጂ ዓበይቲ ፈላጣት ወይ ድማ ፖለቲሻን፣ እዞም መሪሕነት ዝነበሩ ገለ ብዛዕባ ህይወቶም ይፅሕፉ። ከምዚ ነይሩ፣ ከምዚ ነይሩ፣ ከምዚ ነይሩ። ላኪን ከም ናይ ረሱል ሰለላሁ ዐለይሂ ወሰለም ዝተፃሓፈ ናይ ህይወት ላይፍ የለን ኣብ ኣዱንያ። ለኣኑ ኣዳቂቁ ቁርኣን ይኹን ሱነት ረሱል ሰለላሁ ዐለይሂ ወሰለም፣ ሰሓባ ብዛዕባ ህይወቱ ትዕበ ትንአስ፣ እንታይ ይበልዕ ነይሩ፣ እንታይ ይሰቲ ነይሩ፣ ከመይ ይድቅስ ነይሩ፣ ከመይ ይነብር ነይሩ ዘቕርበልና ዝነበረ ማለት እዩ። እዚ ሓውና ተመሊሱ ይድውል ኣሎ፣ ይምክን ክዛረብ ደልዩ ይኸውን። ክትዛረብ ደሊኻ? ኦኬ፣ እሺ። እሺ። ትፈደል፣ ሕራይ። መስመር ክፉት እዩ። ኦኬ። እንታይ ዶ ክብለኪ ዶ፣ ኣንፋር ኣምላኽ ማለት እዩ። ናይ ዒሳ፣ ናይ ኩሎም ነቢያት ሲ ብመሓመድ ፈሊጥናዮ፣ ብመሓመድ ፈሊጥናዮ ኢልኩሞ። ከመይ ማለት? ኣቦሃት ነቢያት ኪንዎም ፅሒፎም እዮም። ንኣብነት ሙሴ፣ ብዙሓት ኣቦሃት ፅሒፎም እዮም። ትኽክል። ስለዚ በቲ ዝፀሓፍዎ ስለምንታይ ዘይንፈልጦ? መሓመድ ናይ ገዛ ርእሱ ዳ ከፍልጠና ኣለዎ እምበር፣ ስለምንታይ ናይ ካልእ ነቢያት፣ ናይ ካልእ ዝፀሓፍዎ ነቢያት፣ ንኣብነት ናይ ቁርኣን እንተንሕዮ መሓመድ ፀሓፎም ጥራይ እንሆ ዘሎ። ናይ ካልእስ ስለምንታይ ብናቶም ዘይንፈልጦ? ስለምንታይ ናይ መሓመድ፣ ብመሓመድ ተላኢኹና፣ ብመሓመድ ፈሊጥና ክትብሉ ፅንሕኪ ሕጂ? ፅቡቕ ሕቶ እዩ፣ ፅቡቕ ሕቶ እዩ። እንታይ ድመስለካ? ወዲእኻ? ቀፅል እንድሕር ዘይወዲእኻ። እወ። ወዲእኻ ክምልሰልካ? ኦኬ፣ እንታይ ድመስለካ? እቲ ኩሉ ሃይማኖታት ቅድሚ ሕጂ ነይሩ እንድዩ፣ ንሕና ከማን እኮ ኣይነበረን ኣይኮነን እቲ ዘረባ። ንሕና ኩሉ ግዜ ኣብ ቁርኣን ክወርድ እንከሎ፣ እዚ ቁርኣን፣ ሙስሓፍ ቁርኣን ማለት እዩ፣ ብዓረብኛ ዝወረደ ቋንቋ፣ እዚ ቁርኣን እዚ እዩ ናብ ረሱል ሰለላሁ ዐለይሂ ወሰለም ወሪዱ ማለት እዩ። እዚ ብጅብሪል ገይሩ፣ እዚ ቁርኣን እዚ መጠረሽታ መፅሓፍ ኮይኑ፣ መደምደሚ ኮይኑ፣ ናይ ካብ መጀመርታ ዝነበረ፣ ካብ ኣዳም ጀሚሩ ስጋብ ፕሮፌት ሙሓመድ ሰለላሁ ዐለይሂ ወሰለም ኩሉ ኣጠቓሊሉ፣ ከምዚ ምሸለካ ሳመሪ፣ ያዕኒ ተጠቓሊሉ ናይ ቅድሚ ሕጂ ዝነበረን ናይዚ ቁርኣን እዚ ናይ ዝመፅእን ኩሉ ገይሩ ኣቕሪቡልና ማለት እዩ። ኣላህ ስብሓን ወተዓላ ኣብ ቁርኣን ኣውሪዱልና ናብ መን? ናብ መጠረሽታ ነቢ ማለት እዩ። እዚ ነቢ እዚ ከዓ ክነግረካ፣ ቅድሚ ሕጂ በዓል ኣብ ሙሳ ዓለይሂ ሰላም ተውራት ማለት እዩ ክወርድ እንከሎ፣ ረቢ ብዛዕባ እዚ ነቢ እዚ ከምዚ ዓይነት ዝመስል ነቢ ክመፀኩም ኢሉ ተነጊሮም እዮም። ሓደ ኣብ እንጂል ወንጀል ማለት እዩ ናይ ዒሳ ዓለይሂ ሰላም፣ ወንጀል እዩ ዝበሃል ብትግርኛ፣ እንጂል እዩ ዝበሃል ብዓረብኛ። ወንጀል እዩ ዝበሃል፣ እንታይ እዩ ዝበሃል ብትግርኛ? ባይብል። ወንጀል ዝተባህለ እዩ። ባይብል ማለት እየ። ባይብል ማለት እየ። እንጂል፣ እወ፣ እንጂል እዩ ዝበሃል ብዓረብኛ። እንጂል ኣብ ቁርኣን እውን ኣሎ። እንጂል ይወርድ እሞ ኣብኡ ከዓ ንዒሳ ከዓ ከም ዝኣምሰለ ነቢ ክመፅእ እዩ፣ መጠረሽታ ነቢ ክመፅእ እዩ፣ ንዕኡ ከዓ ተኸተልዎ ዝብል ንዓላማታት ተዋሂቦም እዮም። ሕጂ ከምኡ ከም ዝኾነ ከዓ እንድሕር ደሊኻ ክትፈልጥ፣ ኣብ መዲና ጋና ረሱል ሰለላሁ ዐለይሂ ወሰለም ከይመፀ ከሎ፣ ነቢ ከይመፀ ከሎ፣ እቶም የሁድ ኣብ መዲና ዝነበሩ እንታይ ይብሉ ነይሮም መስለካ? ንሕና ክመፅእ እዩ ሓደ መጠረሽታ ነቢ፣ ከምዚ ዝኣምሰለ፣ ከምዚ ዝኣምሰለ፣ ከምዚ ዝኣምሰለ፣ ንሕና መጀመርታ ናቱ ተኸተልቲ ክንከውን ኢና ኢሎም። ተሰማሚዕና? ድሕሪኡ ምስ መፀ ሽግር እንታይ ኮይኑ? ንሳቶም ተፀበይዎ ካብ በኒ እስራኤል፣ ካብ እስራኤላውያን ክመፅእ ነቢ መጠረሽታ እዮም ተፀቢዮም። ላኪን ናይ ረቢ ሕክማ ግን ካብ ዘርኢ ናይ እስማዒል ኮይኑ ማለት እዩ፣ ፕሮፌት ሙሓመድ ካብ ዓረብ፣ ካብ ቁረይሽ ይመፅእ እዚ ነቢ እዚ። ንሳቶም እንታይ ይኾኑ ድሕሪኡ? ኖ፣ ከመይ ገይሩ ካብ ዓረብ ይመፅእ ነቢ? ንሕና ኣይንቕበሎን ኢና እዚ ነቢ እዚ። ኣነ ዝብለክ ዘሎ ኣይተረዳእን። እሞ ክምልኣልካ እምበረ፣ እቲ ታሪኹ እኮ እየ ክምልኣልካ። ናይ መወዳእታ ኣይኮነን፣ ደሓን ተረዲኤ ከሎ። ንኣብነት ትንቢት ኢሳያስ ኣሎ፣ ንኢሳያስ ዝተነበየ መጽሓፍቲ ኣሎ፣ ኤርምያስ ዝተነበየ መጽሓፍቲ ኣሎ፣ ዳዊት፣ መዝሙር ዳዊት ኣሎ፣ ዳዊት፣ ሰሎሞን ኣሎ፣ ሰሎሞን፣ ስሌማን ትብሎ። እወ። ኣሽማት ጸገም ዘሎ ኣይኮነን። ዳዊት ዝጸሓፎ ኣሎ መጽሓፍ ኣሎ። እሺ። ስሌማን ዝጸሓፎ መጽሓፍ ኣሎ፣ ኤርምያስ ዝጸሓፎ መጽሓፍ ኣሎ፣ እወ። ዳንኤል ዝጸሓፎ መጽሓፍ ኣሎ። እዞም ኩሎም ነቢያት ኣቦሃት ነቢያት ሓሊፎም ሙሴ ዝጸሓፎ መጽሓፍ ኣሎ። ንኣብነት 10 ትእዛዝ፣ ጽላት፣ እዚ ኩሉ ነገራት ንሙሴ ወሪድዎ። ኦኬ። እሺ። እዚ ኩሉ መጽሓፋት፣ እዚ መጽሓፋት እዚ ብምንታይ ተቐቢልናዮ ትብለኺ? ብመሓመድ ተቐቢልናዮ ትብለኺ? ኣይኮነ እሞ ስማ፣ ተሰማሚዕና እኮ፣ ኣነ እሞ ኣይወዳእኩልካን እኮ። ሕጂ ርኢኻ እቲ ዝነበረ በቲ ቁርኣን፣ ብቁርኣን ኢና፣ ንሕና ብቁርኣን እንዲና ፈሊጥናዮ፣ ግን ቁርኣን ናብ መን እዩ ወሪዱ? ናብ ሙሓመድ ስለ ዝወረደ ሰለላሁ ዐለይሂ ወሰለም። ቁርኣን ማለት እዩ። ኣብዚ እውን ሕጂ እውን ኣይሓዝክን ዘለኻ። ቁርኣን ኣብ 600 ክፍለ ዘበን እዩ መፂኡ። እሺ። ብሉይ ኪዳን ግን ማለት ነበርትኒ ነቢያት ኣቦሃትና ዳዊት፣ ሙሴ፣ እዚ ኩሎም ነቢያት እወ፣ ቅድሚ ነቢዮም፣ ቅድሚ ፕሮፌት እዮም መፂኦም። እወ፣ እሱ ዳ ተባህሎ የሱስ ክርስቶስ ከይተወለደ ሰሒሕ። ቅድሚ ሙሴስ ቅድሚ ብዙሕ ዓመታት፣ ኣሽሓት ዓመታት ዘሎ እዩ። ትኽክል፣ እወ። እዚ ኩሉ መፅሓፍ ናበይ ከይዱ? ኣበይ ኣሎ? እንታይ ድሞ መስለካ፣ ነዚ መፅሓፋት እዚ ንሕና እኮ፣ ንዓና ቁርኣን ኣቐሚጡልና እዩ። ቁርኣን እዚ መጠረሽታ እዚ በዚ መፅሓፍ እዚ ትኽተሉ ንዓና ጥራይ ዘይኮነ ንኹሉ ወዲ ሰብ ዝበሎ ዝተረፈ እዚ መጨረሻ መፅሓፍኩም እኮ ተባሂልና ኢና። ንኣብነት እዞም መፅሓፋት ትብሎም ዘለኻ ከመይ ይመስለካ? ምሳሌ ከምፀልካ፣ ቅልል ዝበለ ምሳሌ ከረድአካ። ፅናሕ። ኣይነበረን ኣይኮነን ትሕቶ፣ ክውድኣልካ ዶ? ኣይነበረን ኣይኮነን ትሕቶ፣ ንዓና እውን ቁርኣን ነጊሩና እንድዩ። ግን ቁርኣን ነቲ ዝነበረ ዝመፀ መፃሕፍትታት ይኹን ባይብል ይኹን ኩሉ ንዕኡ ነስኽ ገይርዎ ይበሃል። ነስኽ ማለት እንታይ ማለት እዩ? ከምዚ ንኣብነት ሕጂ ኤክስፓይር ዝገበረ ዓይነት። ንኣብነት ገለ ሓደ ሕጂ ንበል IBM ኮምፒውተር ናይ መጀመርታ ዝነበረ ኣይትሰርሕን እያ ሕጂ። ወላ ክተስርሓ ተበልካ ኣይትሰርሐልካን እያ። ንምንታይ? ዝማዕበለ ምስ ዘለኣለም ይነብር እዩ። ጽናሕ እሞ ክውድኣልካ እባ፣ ክቡር ሓወይ ክውድኣልካ። ጆን፣ ክውድኣልካ። ኣይወዳእኩልካን። ድሕሪኡ ናትካ ከኣ ትብል። ምኽንያቱ ኣብቲ ሓሳብ፣ ወላ እኳ ሓደ ተዘይተበልና፣ ግን ምድምማጥ ጽቡቕ እዩ። ሕጂ ርኢኻ እቲ ናይ እስልምና ዝብሎ እንታይ እዩ? እሱ እቲ ዝነበረ ከምዚ ሓደ ኣቕሓ ወፂኡ እሞ ንኢ ተወዲኡ መዓልቱ፣ ኣብዚ እዋን እዚ ክሰርሕ ዘይክእል ከምኡ ዓይነት እዩ። ምሳሌ ንምሳሌ ምቕራብ እየ እምበር፣ ጠብዓን እሱ ሆሊ መጻሕፍቲ እዩ። ጠብዓን እቲ ሆሊ መጻሕፍቲ ትብሎ ዘለኻ ኸኣ ሙሽ እቲ ሕጂ ተሓረፈ፣ ሙሽ እዚ ሕጂ ዘሎ፣ ዝተቐየረ፣ ባዕሎም ጳጳሳት እዚኦም ኩሎም ዝጸሓፍዎ ኣይኮነን። እቲ ኦሪጂናል ናይ ቀደም የለን ሕጂ። እቲ ኦሪጂናል ናይ ቀደም ዝነበረ ናይ ዒሳ ይኹን፣ ናይ ሙሳ ይኹን፣ ናይ ኣብርሃም ይኹን፣ ናይ ኩሎም መጻሕፍቲ ስለ ዘየለ እኳ እዩ ቁርኣን ወሪዱ ንዕኡ ከረጋግጽ። ቁርኣን ንዕኡ ነቲ ዝነበረ ኩሎም ኣንብያታት ኣብ ቁርኣን እንታይ ኢሉና ምስለካ? آمن الرسول بما أنزل إليه والذين آمنوا معه። ኩሎም እቶም ኣንብያ፣ ቁርኣን ከም ዝኣመኑ እቶም ኣንብያታት ሩሱል እዩ ዝነግረና። آمن الرسول والذين آمنوا معه፣ ዓፍወን፣ እንተ ኣያ ጌጋ ክቐርኣ ኣይደልን እየ። ኣነ ሓፍዝ ኣይኮንኩን፣ እንታይ ሽሙ ግን ከረድአካ ዝደሊ፣ ተጸበየኒ ሓንቲ ሰከንድ። ኦኬ፣ ሽግር የለን፣ ጸገም የለን ዝሓፍተይ። እወ፣ እንታይ ይመስለካ? እቲ ኣያት ቁርኣን ብጌጋ ክቕራእ ስለ ዘይብሉ እዩ። آمن الرسول بما أنزل إليه من ربه والمؤمنون كل آمن بالله وملائكته وكتبه ورسله لا نفرق بين أحد من رسله وقالوا سمعنا وأطعنا غفرانك ربنا وإليك المصير ኢሉ ረብል ዓለሚን። ንምንታይ እዚ ሕጂ ርኢኻ? آمن الرسول ኩላቶም፣ እሱ ጥራይ ስለ ዘይኮነ፣ እቶም ካልኦት ኣንብያታት ከይተረፉ ኩላቶም ከም ዝኣመኑ ይገልጸልና ማለት እዩ። وقالوا سمعنا وأطعنا። ስለዚ آمن الرسول بما أنزل إليه من ربه والمؤمنون كل ኣብቲ ምእማን፣ እምነት ገለ ዝድሓን ኣነ ኣብኡ ኣቲ ክዛረብ ተባለ ይኮን ድሕሪ እዩ። ኖ፣ እሞ ዝገልጸልካ እንታይ ድዩ ይመስለካ? ኩላቶም እቶም ኣንብያታት ነዚ ኣሚኖም ከም ዝኸዱ ከም ዝነበሩ ቁርኣን መረጋገጺ ኣውሪዱልና። ለኣኑ ሕጂ ተልካኒ ባይብል ንኣብነት ተልካኒ ክንደይ ዓይነት ባይብል ኣሎ ብዓለም? ንገረኒ። 100,000 ዓይነት ባይብል እዩ ዘሎ። ሓደ ዓይነት ባይብል የለን። ኣነ እኳ ኣብ ናይ ባይብል ኤክስፐርት ኣይኮንኩን፣ ክዛረብ ብዙሕ ብዛዕባኡ ኣይደልን። ግን ንሕና ግን ሓንቲ ቁርኣን እያ ዘላትና፣ ሓንቲ ሙስሓፍ ቁርኣን ርኢኻያ፣ ምንም ኖ፣ ኖ። መጽሓፍ ቅዱስ እውን ሓንቲ። ኖ፣ ኖ፣ ሓንቲ ኣይኮነትን። እሱ እንድሕር ደሊኻ ናይ በዓል ኣሕመድ ዲዳት ብዛዕባ ባይብል ኣጸቢቑ ክገልጾ ከሎ ኣቲኻ እንድሕር ደሊኻ ኢንፎርሜሽን፣ ኣነ ናቱ ክእለት ስለ ዘይብለይ ብዛዕባኡ ክዛረብ ኣይክእልን እየ። መሓመድ ወይ ድማ ናብ ካልእ ኣቲ ዘይኮነ ተባል ክገብር ዘለኹ፣ ናትካ ህይወት ናትካ እዩ፣ ናትካ ድማ ናትካ ኢኻ። ናተይ ህይወት ናተይ ኢኸ ትገልጽ። ንኣብነት ናትኪ መጽሓፍቲ ወይ ድማ ናትኪ ይኹን ኣብ ናትኪ ወይ ድማ ኣብ ካልእ መሓመድ እሞ ናተይ ጥራይ ዘይኮነ፣ ስምዓኒ እንዶ፣ እስልምና እኮ ናተይ ጥራይ ኣይኮነን። ክትርዳእ ዘለካ እስልምና ንኩሉ ሰብ እዩ፣ ዓለማዊ እዩ። ዝተቐበለ ይቀበሎ፣ እወ፣ ዝተቐበለ ይቀበሎ፣ ዘይተቐበለ ከዓ ከም ድላዩ። ግን ኣነ ናይ እስልምና ቁርኣን ንሙስሊሚን እዮም ጥራይ ኢለ ክዛረብ ኣይክእልን እየ። ምክንያቱ እዚ ሓሶት እዩ። ንሙስሊሚን ጥራይ ኣይኮነን ቁርኣን። ቁርኣን ንኩሉ ሰብ መጺዎ፣ ክኣምን ዝደለየ ይቅበሎ፣ ክኣምን ዘይደለየ ከዓ ይገድፎ ማለት እዩ። ንዕኡ ስለ ዝኾነ ከዓ እንድሕር ርኢኻ ኣብ ዓለም ሙሉእ ሕጂ እዚ ኩሉ ዘስልም ዘሎ ሰብ ሓቂ ምስ ፈለጠ፣ ሕጂ እኮ እቲ ሰብ ጸጊም ዘየስልም ዘሎ ሓቅነት ናይ እስላም ዘይፈልጥ ብዙሕ ሰብ ኣሎ ክነግረካ። ናይ ብሓቂ ተዝፈልጥ ነይሩ ናይ ብሓቂ እስልምና ምዃኑ ግን ሰብ ብዘይ ቁጽሪ ምኣተወ ነይሩ ናብቲ እስልምና። ንምንታይ ንዓይ ጥራይ ኣይኮነን፣ ንሙስሊሚን ጥራይ ኣይኮነን። ጽቡቕ ኣሎ። እሱ ኣብ ዘይምርዳእ ዋላ መጽሓፍ ቅዱስና እውን ይብለና እዩ። ብሓፈሻ ሰብ ብሰኣን ምፍለጡ ክጠፍእ ይጠፍእ ኣሎ ይብለና። ሰኣን ምፍላጥ እውን ኩላትና ሕጂ ኣብቲ እወ፣ ግን መጽሓፍ ቅዱስ ግን ንብዙሕ ሰብ ቀንዲ ዘብለን ዘሎ ኣነ እወ። ኣነ ዝብለክ ዘሎ ዳዊት ጽሒፉ እዩ። እታ መጽሓፍ ዳዊት ጽሒፍዋ እዩ። ዳዊት እሶም እንታይ ትብል? ዳዊት ንሕና ዳዊት ዳዊት እዩ። እወ፣ ናህና ነቢ እሱ ከማን እዩ። እወ። ኦኬ፣ ሱሎምን ስሌማን ትብሎ ሽም ድሓር ጸገም ዘለና። ሱሌማን ኩሉ ሓደ እዩ። ኣብርሃም ኢብራሂምያዊ እዩ። ኩሉ ሓደ እዩ። እወ። ችግር የለን። ኣብቲ ሱሌማን ጽሒፍ እዩ፣ ዳዊት ጽሒፍ እዩ። ስለዚ እቲ ዝጸሓፍዎ ሓደ ክትርድኦ ዘለኪ ሓደ ጽሑፍ ንብረት፣ ንኣብነት ኣረጊት፣ ብሉይ ኪዳን ንብሎ። ብሉይ ኪዳን ማለት ናይ ቅድም ማለት እዩ። እወ፣ ጋምላ ብስዊድን እንታይ ይመስለካ? ጋምላ ቴስታመንት፣ ንያ ቴስታመንት ይበሃል። ናይ ቅድም ባይብልን ናይ ሓድሽ ባይብልን ማለት እዩ። እስራኤላውያን ዝኣምኑሉ ክነግረካ፣ ስምዓኒ እንዶ። እስራኤላውያን ንኣብነት ንናይ ዒሳ ማለት እያ። ተረዲኤ ከለኹ ነዛ ሓድሽ ማለት ግን ከም ብሉይ ማለት ክዳን ክትሪኦ ከላ ኣረጊት እሞ ዝጓሓፍ እዩ። መጽሓፍ ቅዱስን ከምኡ ኣይኮነን። ናይ ቅድም ማለት ደኣ ንጥቀመሉ ቃላት እምበር ወይ ድማ ዝጓሓፍ ወይ ድማ ዘይጠቅም ማለት ኣይኮነን። ከምኡ ዶ ወፂኒ ኣነ? ከምኡ ዶ ወፂኒ እዩ? ከምኡ እኳ ወፂኒ ኣይወፀንን። ኣነ ዝብለካ ዘለኹ ነሲኽዎ ክበሃል ከሎ ብመሓመድ መፂና ንሕና ስለምንታይ ብመሓመድ ዋላ ቁርኣን ብመሓመድ ኣይኮነን ተቐቢለ፣ ዋላ እቲ ህዝቢ እውን ክፈልጦ ዘሎ መሓመድ ናይ ገዛ ርእሱ ደኣ ከፍልጥ ናይ ገዛ ርእሱ ደኣ ልኡኽ ደኣ እምበር ናይ መሓመድ ልዕሉ ሓደ ሰብ ዓብዪ እዩ። ሓደ መሓመድ እንዴት ይብል ኣሎ? እሞ እሱ ተመሪጹ እኮ። እሱ መጠረሽታ ነቢ ክኸውን፣ ናይ ኩላቶም ረፕረዘንታንት ክኸውን፣ ዮመል ቅያማ ንሱ እሱ መራሒ ክኸውን ረቢ ገይርዎ፣ መሪጽዎ። ንሕና ኣብ ረቢ ዝመረጾ ንሕና ክንኣቱ ኣይንኽእልን ኢና። ረብል ዓለሚን ንኩሎም ኣንብያታት ኣኽብርዎም። እዚ ግን መጠረሽታ እንታይ ኢሉ መስለካ? ፕሮፌት ሰለላሁ ዐለይሂ ወሰለም እንታይ ኢሉ? ኣነ ኢሉ፣ ኣነ ክመጽእ ከለኹ ኢሉ፣ ከም ሓንቲ ህንጻ፣ ጽብቕቲ ህንጻ ተሃኒጻ እሞ ንእሽተይ ነገር ትጎድላ ኢሉ፣ ንዓኣ መመላእታ እየ ኣነ መጽእ ኢሉ። ስለዚ እቶም ናይ ቀደም ዝገበርዎ ኩላቶም ኣንብያታት እንድሕር ርኢኻ እንታይ መመላእታ እዩ። ጽናሕ እሞ፣ ስምዓኒ እሞ ስጋብ መጠረሽታ ፕሊዝ ስምዓኒ። ክመጽእ እንከሎ እንታይ ኢሉ? እቲ ናሃቱ መልእኽቲ እንታይ እዩ? ናይቶም ኣንብያታት እንታይ ነይሩ? ንሓደ ጌታ ንገዛእ፣ ንሓደ ረቢ ንገዛእ እዩ ዝብል። ኩላቶም ኣንብያታት ከምኡ ኢሎም። ጽንሓኒ፣ ንሕና ግን ሕጂ ኣብ እስልምና ሓደ ረቢ ንገዛእ ኢና ንብል። ክርስትያን ግን እንታይ እዩ ዝብል? ኢየሱስ ጌታ ይበሃል፣ ኢየሱስ ወዲ ረቢ ይበሃል፣ ኢየሱስ እንታይ ዘይተባሃለ? እዚ ከመይ ገይሩ ይሰማማዕ እስከ ንገረኒ። ከመይ ገይሩ እዚ መጽሓፍቲ ኣንብያታት፣ ነቢ ንባዕሉ፣ ነቢ ዒሳ ሲ ከመይ ገይሩ ሲ ንዓይ ተገዝኡኒ ኢሉስ ረቢ ኮይኑስ እንደገና ከኣ ሲ ጠንጢንዎ ነቲ ህዝቡ፣ እንደገና ከኣ ሞይቱ ተሰቒሉ፣ ከመይ ገይሩ ይኸውን እስከ ንገረኒ። ከመይ ገይሩ ንሱ ፈጣሪ ይኸውን? ኣነ ብዛዕባኡ ክዛረብ ኣይኮንኩን፣ ግን እቲ ሓቅነት ዘየግብሮ እቲ ሃይማኖት ዘሎ ሕጂ እቲ ዝጸሓፍዎ ትኽክለኛ ዘየግብሮ ሓደ ካብቲ ምኽንያት እዚ እዩ። ካልኣይ ድማ የሁዳውያን ኣይቅበልዎን እዮም። የሁዳውያን ንክርስትና ኣይቅበልዎን እዮም፣ ምኽንያቱ ብሓደ ረቢ እዮም ዝኣምኑ። የሁዳውያን ርኢኻዮም ኣለኻ ሕጂ፣ ወላ ሕጂ ኮይኖም ከማነይ ሓደ ረቢ እዮም ዝብሉ። በቲ ናይ ቅድሚ ሕጂ ዝኣምንዎ ማለት እዮም። ወላ እኳ ብየሱስ ኣይኣምኑን፣ ብሙሓመድ ኣይኣምኑን ሰለላሁ ዐለይሂ ወሰለም፣ ግን ብሓደ ረቢ ግን ይኣምኑ እዮም። ናይ ሕጂ ብሓፈሻ ኣይሁዳውያን ትፈልጥዮም እንተኾንኪ፣ ኣይሁዳውያን እንታይ እዮም? ክርስትና ኣይቅበልዎን እዮም። ክርስትና ኣይቅበልዎን እዮም ንሳቶም። ኣይሁዳውያን፣ ናይ ተረዲእኩ፣ ኣይሁዳውያን እንታይ እዮም ዝብሉ? ብህጂ እቲ መሲሕ ብህጂ ክውለድ እዮም ዝጽበዩ ዘለዉ። ከም ዝውለድ ይኣምኑ እዮም። እዚ ህጂ የሱስ ክርስቶስ ግን ኣይኣምንዎን እዮም። እቲ ምንታይ፣ ብዙሕ ነገራት ኣሎ ማለት እዩ። ኣይኣምንዎን እዮም። ኣነ ብዛዕባ ናሃቶም ምሸለካ፣ ወላ ብዛዕባ ናይ የሁዳውያን፣ ብዛዕባ ናይ ክርስትያን ዲፕሊ ከምዚ ክብለካ ኣይክእልን እየ። ንምንታይ ናተይ ቦታ እንታይ ሽሙ ስለ ደይኮነ። ኣይሁዳውያን እቲ ኩሉ ነገራት ይኣምንዎ እዮም። እወ። ክኣምንዎ ከለዉ ከዓ ነናቱ እንታይ ዝበሃል ኣሎ። ኣነ ዝብለኪ ዘለኹ ግን መሓመድ ናይ ገዛ ርእሱ። ሰለላሁ ዐለይሂ ወሰለም። ሕጂ ንሕና ኢየሱስ ክርስቶስ እንታይ እዩ ተልክኒ? ኣምላኽ ኣይኮነን፣ ንጉስ ኣይኮነን፣ ነቢ እውን ኣይኮነን። እንታይ ደኣ ናይቲ ነቢያት ነቢያቶም እዩ። ንጉስ ናይ ነገስታት ንጉስ እዩ። ናይ ኣምላኽ ኣማልኽቲ። ንሕናስ ብጣዕሚ እንዲና ነኽብሮ፣ ብጣዕሚ እንዲና ንፈትዎ። ካብቶም ዝፈትዎ፣ ካብቶም ኡሉል ዓዝሚ ዝበሃል ኣንብያታት ሓሙሽተ እኮ ዒሳ እዩ። ብጣዕሚ ኣብ እስልምና ዓቢ ቦታ ዘለዎ፣ ኣዲኡን ንሱን ብጣዕሚ ክብረት ዘለዎም፣ ረብል ዓለሚን በቲ ክእለት ዝሃቦ ንዝሞተ የትስእ ነይሩ፣ መግቢ እንታይ ከም ዘለዎም ይነግሮም ነይሩ፣ ብዙሕ ነገር ይገብር ነይሩ ዒሳ ዓለይሂ ሰላም። ግን ብሓይሊ ረቢ እዩ፣ ሙሽ ብኢዱ ብሓይሊ ይኮነን፣ ብሓይሊ ረቢ እዩ ከምኡ ዝገብር ነይሩ። ቁርኣን፣ ኣነ ንዓይ ቁርኣን እዩ ነጊሩኒ። ኣነ ካብ ባይበል ኣይኮንኩን ተማሂረዮ፣ ካብ ቁርኣን እየ ተማሂረዮ እዚ ነገር እዚ። ፈይጥካ ኣለኻ? ምዉታት፣ ንኣልኣዛር ካብ ምዉታት ከም ኤግዛክት። ኣብ ቁርኣን ኣሎ። ኩሉ እዚ ኣብ ቁርኣን ኣሎ። ሓዋርያን ነይሮሞ፣ ኣልሓዋርይን ዝበሃሉ፣ ናብ መሓመድ እወ እሞ ምኽንያቱ ይብለካ እኮ ኣለኹ፣ ናይ ቅድሚ ሕጂ ዝሓለፈ፣ ከም እስኻትኩም ከማነይ ነቲ ዝሓለፈ ናይ ሙሴስ መጽሓፍ ኦልድ ቴስታመንት ኢልኩሞ። እስኻትኩም እኮ ኦልድ ቴስታመንት እንዳበልኩም ደኣ እሞ ቁርኣን መጺኡ ኦልድ ቴስታመንት ተበለ ንምንታይ ይብል ትብሉ ኣለኹም? ከመይ ገይሩ ይኸውን? ንሕና ኣለና ማለት እዩ። ዝኾነ ናይ ጽሑፍ ሕተትኒ ኣሎ። ኩሉ፣ ንሕና፣ ንኣብነት ናይ መጽሓፍ ዳዊት ኣለና። ሕጂ ንኣብነት ኦሪት ዘፍጥረት፣ ኦሪት ዘጸኣት፣ ኩሉ መጽሓፍ ኩሉ ናይ ብሉይ ኪዳን ኩሉ ኣለና፣ ናይ ሓድሽ ኪዳን ኩሉ ኣሎ። ኣሎ፣ ንጥቀመሉ እውን ኣለና። ስለዚ ምርጫኹም እዩ። እሱ ምርጫኹም እዩ እኳ። እሱ እኮ ቁርኣን ከማን ምርጫ ሂብኩም። ያኒ መን ኣመነ ፈልነፍሲ ወመን ከፈረ ፈልነፍሲ። ቁርኣን እውን እኮ ምርጫ ሂቡ እዩ። ኩሉ ሰብ፣ ንኩሉ ሰብ ኢሉ እዚ ቁርኣን እዚ ዝመጸ፣ ክኣምን ዝደለየ እሰየ ንዑ እዩ። ክኣምን ዘይደለየ ከዓ ይክሓድ። ጽባሕ ንግሆ ከዓ ኣብ ረቢ ከይዱ ይረኽቦ ማለት እዩ እቲ ጉዳይ። ጸገም ዘሎ ኣይኮነን። ክኣምኖ ይኽእል እዩ፣ ዘይኣምኖ እውን ይኽእል እዩ። ናይ ምእማን ኣይኮነን። ንሕና እኳ ብዛዕባ ዒሳ ንኣምን። ጽናሕ፣ ክቡር ሓወይ ጆን፣ ስምዓኒ፣ ስምዓኒ፣ ሓደ እንታይ ኢሉ መስለካ ክነግረካ። ንሕና ኢና ጀና ንኣቱ ኢሉ ተዛሪቡ ማለት እዩ። እቲ ክርስትያን፣ እቲ የሁዳዊ ከዓ ንሕና ኢና ጀና ንኣቱ፣ ምኽንያቱ ንሕና ብዒሳን ብሙሳን ስለ ንኣምን ኢሉ ተዛሪቡ። ድውሉ ኣለዉ፣ ደሓን ሓንሳእ እትለይ፣ ካልኣይ ደውሉ ተመሊስኩም። እዚኣ ስጋብ ዝውድኣ። ዳሕራይ እቲ ሓደ እንታይ ኢሉ መስለካ? እሞ ከምኡ እንድሕር ኮይኑ ደኣ ንሕና ብሙሳ ንኣምን፣ ብዒሳ ንኣምን፣ ብዳዊት ንኣምን፣ ብኩሎም ንኣምን። ስለዚ እቲ ረብል ዓለሚን እኳ እዚ ንፈተና ስለ ዝኾነ፣ እዚ ቁርኣን ብዛዕባ ኩሎም ነጊሩና ማለት እዩ። ኩላቶም ከመይ ከም ዝነበሩ፣ እንታይ ከም ዝገበሩ እምበሺ፣ ኩሎም ኣንብያታት ከም ኣብ ቁርኣን ዘኸበርዎ ነቢ የለን። ናታትኩም ኣብ ካልእ፣ ኣብቲ ናይ ኦልድ ቴስታመንት፣ ሓድሽ ቴስታመንት እኮ ብዛዕባ ኣንብያታት ክትዛረቡ እንከለኹም ኩላትና ኣንቢብናዮ ንፈልጦ። ኣነ ሸሪዓ ተማሂረ እየ፣ ይፈልጦ እየ እንታይ ከም ዝብሉ ክርስትያን ብዛዕባ ረቢ። ብትግርኛ ተዘይኮነ ብዛዕባ ኣንብያታት ክዛረቡ ከለዉ፣ ረቢ፣ ሓታ ንረቢ ከማን፣ ንረቢ ንጌታ ዝፈጠረ ኣዳም ኣበይ ከም ዘሎ ስኢንዎ፣ ደልዩ ስኢንዎ፣ ጸዊዕዎ ኣይሰምዖን ዝብል ታሪኻት ኣሎ እዩ። ስለዚ ንሕና ግን እስልምና ፍጹም ብዛዕባ ረቢ ብጣዕሚ ዝኸበረ እዩ። እወ እሞ ከመይ ገይሩ ሓደ ፈጣሪ፣ ሓደ ጌታ ባዕሉ ዝፈጠረ እዚ ዓለምን እዚ መሬትን ዝኹሉን ናሃቱ ባርያ ኣበይ ከም ዘሎ ደልዩ ይስእኖ? ከመይ ገይሩ ይኸውን እስከ እምነኒ? ከመይ ገይሩ? ኣነሲ ከመይ ዓይነት ጌታ እየ ክግዛእ ማለት እዩ? ኣነ እዚ ጌታ እዚ ንዓይ፣ ኣዳም፣ ኣዳም ኣበይ ኣለኻ ኢሉ ተዛሪብዎ። ኣዳም፣ ኣዳም ኣበይ ኣለኻ ደኣ ኢልዎ ደኣ እዩ ዝጽሕፍ እምበር፣ ደልዩ ስኢንዎ፣ ሃለው ኢሉ ስኢንዎ። ኣሎ፣ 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 ኣጸቢቕካ። ኣነ እኮ ኢለካ፣ ኣነ ወላሂ ብዛዕባ እዚ መውዱዕ እዚ ክዛረብ ኣይኮንኩን ኣትየ፣ ኣቲኻ ኣጋጣሚ እምበር፣ ኣነ ብዛዕባ ፕሮፌት ሙሓመድ ሰለላሁ ዐለይሂ ወሰለም ክዛረብ፣ ብዛዕባኡ እቲ ሲራ ናሃቱ ክጅምር ኢለ እንድየ፣ ግን ስለ ዝኣተኻ። ናይ መሓመድ፣ ናይ ኣቦና ኣዳም ኣምጽእ እምበር፣ ኣነ ዝብለክ ዘለኹ ሓጻር ሕቶ እያ። እሞ መሊሰልካ እኮ እሞ። መሊሰልካ። ክህሉ ይኽእል እዩ። ክህሉ ይኽእል እንዲ፣ ግን ቁርኣን ንዓና እንታይ ኢሉና መስለካ? እዞም ቅድሚ ሕጂ ዘውረድክዎም ሃይማኖታት፣ ሓንሳብ ደቂቃ ስምዓኒ። እቶም ዘምረድክዎም ሃይማኖታት ቅድሚ ሕጂ ናብ ሙሳ፣ ናብ ዒሳ፣ ናብ ኩሉ ዝነበረ ሓሪፎሞ እዮም። ሓሪፎሞ እንታይ ማለት መስለካ? ቀይሮሞ እዮም። ለዊጦሞ እዮም። ባዕላቶም ካህናት ጽሒፎሞ፣ ባዕላቶም ተመቕሽሽቲ፣ እቶም ራቢን ናይ ይሁዳውያን ባዕሎም ቀይሮሞ። ኣተልሙድ ወተውራ ዝበሃል ኣሎ። ተልሙድ እዮም ዝመሃሩ፣ ተረዲእካ? ተልሙድ ከኣ እቶም ራቢናት ዝጸሓፍዎ እዮም። ፈጺሙ ረቢ ዘይኣዘዞ ነገራት ንሳቶም ባዕላቶም ኣዳቢሮሞ። ንዕኡ ስለ ዝኾነ ከኣ ረቢ ቁርኣን ኣውሪዱ እቲ ትኽክለኛ ዝነበረ ናታቶም ነጊሩና። ሕጂ ኸኣ እዚ እዩ፣ እዚ ቁርኣን እዚ እዩ ስጋብ የውመል ቅያማ ክኣቱ ዝደለየ እዚ ሃይማኖት እዚ፣ እዚ ዲን እዚ ሒዙ ዘይመጸ ሰብ በጺሕዎ ማለት እዩ። ምስ ረቢ ግን እቶም ኣብቲ እዋን ዝነበሩ ግን ምስ ሙሴ ዝነበሩ፣ ምስ ዒሳ ዝነበሩ፣ ስምዓኒ፣ እሳቶም ግን ኢማነኛታት ነይሮም፣ ኩፋር ነይሮም ማለት እዮም። ሕጂ ጽቡቕ ኣሎ። እዚ ናይ ናትና መጽሓፍ ምስ መሓመድ ዘውረዶ ዝቐየሮ እንታይ ይመስለኪ? የሱስ ክርስቶስ ንሕና እንታይ ንብል? የሱስ ክርስቶስ ተሰቒሉ፣ ኣብ መስቀል ተሰቒሉ፣ መይቱ፣ ተንሲኡ፣ ኩሉ ነገራት ከም ዘይመተ ግን ኣንጻር መጽሓፍ ቅዱስ፣ ኣንጻር መስቀል ግን ከይዱ። መን? ቁርኣን? ንሱ ኸኣ ተረዲኸኒ፣ የሱስ ክርስቶስ ኣቐዲሙ ነጊሩኒ። ብዙሓት ነቢያት፣ ሓሰውቲ ነቢያት ክመጹ እዮም። እሞ መሓመድ ሓሳዊ ማለትካ ዲኻ? ኣይገርመንን እዩ። ኖ፣ ኖ። ስማዕ እንዶ፣ ስማዕ እንዶ፣ ስማዕ እንዶ፣ ስማዕ ክነግረካ። ሕጂ እንታይ ጨቓጨቐና ክቡር ሓወይ? የውመል ቅያማ ዝበሃል ትፈልጡ ኢኹም፣ ንስኻትኩም እውን ኣለኩም፣ ንዓና እውን ኣለና። ንየሁዳውያን ይጽበዩ ኣለዉ። ኩላትና ብኣ ክንራኸብ እኳ ኢና። እዚኣ ዓባይ ኮንፈረንስ ርኢኻያ ኣለኻ፣ የውመል ቅያማ ትበሃል፣ መጨረሻ ዘመን ትበሃል። ኣነ፣ ንስኻ፣ እቲ ሓደ፣ ኩሉ ተራኺብና፣ ናይ መን እዩ ሓቀኛ፣ መን እዩ ሓሳዊ፣ መን እዩ ተታለለ፣ መን እዩ ኩሉ ክንፈልጥ ኢና። ስለዚ ምንም ዘጨንቕ የብልና። ንሕና በታ ናህና እምነት ንኸይድ፣ እስኻትኩም ከኣ በቲ ትኽክል እዩ ትብልዎ ትኸዱ ማለት እዩ። ወላ ሓንቲ ዘባእስ ነገር የብልናን እዩ። ተረዲእኻኒ? ግን እዚ ሰብ ከይፈለጦ፣ ቁርኣን ከይፈለጠ ህይወቱ ምጭራሱ ኣብዚ ዱንያ ብጣዕሚ ዘሕዝን ነገር እዩ። ለኣኑ ፍዕለን ክኸስር እዩ ማለት እዩ የውመል ቅያማ። ካብቶም ክሳራ ዝበጽሑ ክኸውን እዩ። ብጣዕሚ የመስግነካ። ንምርዳእ እዩ፣ ንባእሲ ወላ ንተባል ኣይኮነን፣ ጽቡቕ ኣሎ። ኖ፣ ኖ፣ ኖ። ኣብ ህይወት ኣብ ጥቕሚ ዝበሃል የብሉን። ክትረዳዳእ፣ ይህን ሚህን ክትበሃል ጽቡቕ እዩ። ሰሒሕ፣ ሓንቲ ትኽክል። ነገራት ንዓይ ከተእምነ ተኾንኪ ወይ ድማ ኣነ ተእምነኪ ተኾይነ እንታይ ክኸውን ኣሎ? ጥቕሲ ብጥቕሲ፣ ርዲት ብርዲት። እሞ ኣነ እሞ እዚ መድረኽ ናተይ ናይ ከምኡ ኣይኮነን። ኣጋጣሚ ኣቲኻ እምበረይ፣ መሊሰልካ ከማን እምበር መድረኽ ርኢኻ ምስዞም ንኣብነት ኣለካ ሰላም ኔትወርክ፣ እሳቶም ብጣዕሚ ጎበዛት ዝኾኑ፣ ኣክቲቫት ኣብዚ ጉዳይ እዚ ብዛዕባ ባይብል ይፈልጡ፣ ብዛዕባ ናይ ይሁዳውያን ይፈልጡ ኣጸቢቖም። ኣነ ሕጂ ናተይ ማለት ኣነ ኣብ ዘይክእለተይ ክዛረብሲ፣ ከማን እዚ እስልምና ስለ ዝምህረካ ይድወል ኣሎ እስከ እሞኒ ብላዕሊ ስለ ዝኾነ እምበረይ ብዛዕባኡ ክዛረብ ኣይሓሰብኩን። ንምንታይ ምስለካ ኣብ ደይ ኤክስፐርት ዘይብልካ፣ ኣብዚ ክእለት ዘይብልካ ማለት ተዘጋጀ ክመፀሉ ይኽእል እንድየ፣ ንዕኡ ግን ኣይተዘጋጀኹን። ስለዚ ኣብ መልሲ ስኢነሉ ዘይኮነ፣ ንቐደም ኣነ ብዛዕባ እቲ ናይ ባይብል ዝብል ኣምፅኤ ጠቕሲ ምፅኤ፣ ካብ ኩሉ ጠቕሲ ምፅኤ ከቕርበልካ ይኽእል። ሕጂ ግን ንዑ ኣይተዘጋጀኹን። ተረዲእኻኒ? ኣነ ብምንታይ ደውየልኪ ምስለኪ ዝሓፍተ ማዕረይ? ንሕና መሓመድ፣ ኩሉ ብመሓመድ ኢና ተቐቢልናዮ። ኣብሶሉት። ናይ ተባህል ዝነበረስ፣ ጽሑፋት ተባህልሲ ኩሉ ብመሓመድ ኢና ተቐቢልናዮ። ኣይዋ። መሓመድ ንሕና እሞ ኣቦታት ነይሮም እዮም እኮ ዝሓለፉ። መሓመድ እኮ ሕጂ ውላድ እዩ እኮ፣ ሕጂ እዩ ዝመጸ። እሞ ኣብ 600 ክፍለ ዘመን መጸ። ይፈልጥ። እወ፣ ድሕሪ ኢየሱስ፣ ድሕሪ ዒሳ መጺኡ እሱ፣ ንሱ መጺኡ፣ መጠረሽታ መጺኡ። ግን ኩሉ መጽሓፍ ክትርስዕ ዘይብልካ ግን ስምዓኒ። ሙሓመድ ክብል ከለኹ ከረድኣካ። ሙሓመድ ክብል ከለኹ ቁርኣን ናብ ሙሓመድ ዝወረደ እየ። ኣብ ቁርኣን እዩ። ንሕና እቲ ቀንዲ ተረዲኡካ ቁርኣን እዩ ንሕና መትከልና። ዝወረደ ናብ 10 ትእዛዝ ጽላት ሙሴ ናብ ሙሴ ወሪድዎ። ካልእ ጽሑፋት ግን ተረዲኸኒ፣ ንኣብነት ንዳዊት፣ ንኢሳያስ፣ ኩነራት ትምህርቲ የርእዮም ነሩ፣ ይዛረቦም ነሩ። ጽላት ዝሞተ ጸሓፎ ግን ብእግዚኣብሔር ተጻሓፈ ዝወረደ ግን ብዘይካ ጽላት ሙሴ ዝወረደ ካልእ ጽሑፍ የለን። ኣብ ብሉይ ኪዳን፣ ሓድሽ ኪዳን እንተኾነ ኢየሱስ ክርስቶስ 12 ሃዋርያት ሓሪዎም፣ ሃዋርያት ማለት ሕሩያት ማለት እዮም፣ ተሓርዮም። ኣልሓዋርይን፣ እወ። ኢየሱስ ክርስቶስ ድማ መንፈስ ቅዱስ ምስ ዝወረዶም፣ ኢየሱስ መንፈስ ቅዱስ ብዝመርሖም ድማ ይሰርሑ ነይሮም። እዚ እሞ ስማዕ እንዶ፣ ስማዕ እንዶ ክነግረካ፣ ማለት ሰብ እንታይ ሽሙ ከይንገብሮ፣ ኣነ ዕድል ሃበኒ ሓደ መዓልቲ እንሻኣላህ ተዓላ ብዛዕባ ዒሳ ብእስልምና ከመይ ገይሩ ዒሳ ይገልጾ ኣነ ተዘጋጅየ ኣዳልየ ክመጽእ፣ ሽዑ ተደሊኻ ኣቲኻ ዝኾነ ነገር ተቕርብ። ምኽንያቱ ኣነ በቲ ቁርኣን ዝብሎ ብዛዕባ ዒሳ ከቕርብ ይኽእል እየ። ንዓና ቁርኣን ብዛዕባ ዒሳ እንታይ ኢሉና? ኣለኻ ዶ? እዚ ተረዲእኩ። ንዓ ዒሳ እዩ ወላ ሓንቲ ይውከለኒ። ከመይ ተልክኒ? ተጻሒፉ ወዲ እዩ። ኣብ ሓንሳ ይድወል ኣሎ። ሃሎ? 100 ዓመታት ዝኾነ እንታይ ናብ ድሕሪት ክንምለስ? ወዲ እኮ ነቢያት ማለት ነቢያት ነቢ ዳዊት። ነቢ ማለት እኮ ንዝመጽእ ዓመታት፣ ንዝመጽእ ግዜታት ከመይ ኢላ ከም ትውዳእ፣ ከመይ ኢላ እንታይ ድመስለካ? ሓንሳ ይድወል ኣሎ፣ ንካልእ ሰብ እውን ዕድል ክንህብ እሞኒ፣ ካልእ ሰብ ይድውል ኣሎ። እሺ፣ ሓንቲ ክትሓተክ ድሓን ከም ፋራ ኣምላኽ ትምልስለይ። መሓመድ ሲ እንታይ ተነበየ ኣሎ? ከምዚ ይኸውን ኢሉ ተነበዮ ወይ ድማ ተፈጸመስ እንታይ ኣሎ? መሓመድ ተኸታተለና ኣብዚኣ፣ ኣብዛ ፕሮግራም እዚኣ ተኸታተል እሞ ብዛዕባ መሓመድ እንታይ ከም ተነበአ፣ እንታይ ከም ተበለ ክንገልጽ ኢና እንሻኣላ ተዓላ። ሕጂ ግን ናብቲ መስመር ወይ ናብቲ ትምህርቲ ክንኣቱ ተተኻተቲልካዮ እዚ መድረኽ እዚ እንሻኣላህ መልሲ ናይዚ ክትረክብ ኢኻ። ብጣዕሚ የመስግነካ። እሺ፣ ከም የቐንየለይ። ሓንቲ መዓልቲ ጽበና ደሓን እንተ እንሻኣላህ። ሓራ፣ የቐንየለይ። ኦኬ። ቻው። እሺ። ኸይር እንሻኣላህ። ኣሕዋትን ካልኦት ትድውሉ ዘለኹም እውን ምናልባት ሃሎ? ሃሎ? ሃሎ፣ ሰላሙ ዓለይኩም ወረሕመቱላሂ። ወዓለይኩም ሰላም ወረሕመቱላሂ ወበረካቱ። ትፈደሊ፣ እወ፣ ስምዕ ኣለኺ። ተዓዘብቲ ከመይ ኣለኹም? እንሻኣላህ ጽቡቕ ክትህልዉ። ብጣዕሚ ጽቡቕ መደብ ጀሚርኪ ዘለኺ። ብዝኾነ ጆን ኣትዩ ጸኒሑ፣ ክሰምዖ ጸኒሐ። ኣነ እኳ እሱ ከሎ ክትቅበልኒ እየ ሓሲበ ነይረ፣ ግን ኣጋጣሚ ኣይተቐበልክንን ማለት እዩ። እወ፣ ክልቲኡ ቴሌፎን ሓደ ስለ ዝኾነ ክልቲኡ ክጋጠም ኣይክእልን ይመስለኒ። ወላ ኣይክእሎን ኣነ እንድዒ። እወ፣ ጸገም ዘለዎ ኣይኮነን። እወኒ ጆን ተስፋ ማርያም ቅድሚ ሕጂ ብዙሕ ግዜ ዘተ ገይሩ እዩ። ብዙሕ ግዜ ከማነይ ዕድል ተዋሂቡ እዩ። ግን ያዕኒ እቲ ኣፍልጦ ናይ እቲ ደረጃ ናይ እወ፣ ካልእ ኣለኺ ዶ? ካልእ ሰብ፣ እወ፣ ኢሞ ዘተ ተዓቕሙ ድገምዮ፣ ድገምዮ። ምኽንያቱ ኢሞ ስለ ተደወለስ ተቋሪጹ እቲ ድምጽኺ። እወ፣ ደሓን። እንታይ ኢልኪ? ኦኬ። ጆን ተስፋ ማርያም ኣብ ብዙሕ ግዜ ዘተ ክገብር ኢሉ ከምዚ ምሻሎ፣ ከምዚ ሓድሽ ሰብ ክርኢ ከሎ፣ ኩሉ ግዜ ይመጽእ እዩ ከምዚ ምሻሎ፣ ዘተ ክገብር ኢሉ ገለ ብዙሕ ነገር፣ ኣብ ብዙሕ ግዜ ዘተ ክገብር ኢሉ ፈቲኑ ማለት እዩ። ይስማዕ ኣሎ ዶ ድምፀይ? እወ፣ ይስማዕ ኣሎ። ኦኬ፣ ሓራይ። ኣብ ብዙሕ ግዜ ዘተ ክገብር ኢሉ ጀሚሩ፣ ግን ብቕዓት የብሉን ማለት እዩ ዘተ ንክገብር። ስለዚ ጆን ተስፋ ማርያም፣ እዚኣ ሓፍትና ናታ ፕሮግራም ኣለዋ ማለት እዩ። ሎም መዓልቲ ብነቢ መሓመድ ሰለላሁ ዐለይሂ ወሰለም እያ ክትዛረብ፣ እቲ ናታ ኣርእስቲ እንድሕር ኣንቢብካዮ ኮንካ ማለት እዩ። ብዝኾነ ዘተ ክትገብር ከማንስ ዓቕሚ ስለ ድሰኣንካ፣ ቅድሚ ሕጂ ብዙሕ ግዜ ምስ ሓውና ሸኽ ኢድሪስ፣ ምስ ሓውና ኣዳምሶን፣ ምስ ብዙሓት ማሲ ተፈቲንካ ኢኻ። ግን ናፍትን ናፍትን ስለ ትኣቱ፣ ናፍትን ናፍትን ስለ ትኣቱ፣ ብዙሕ ክትዛተይ ዓቕሚ የብልካን ማለት እዩ። ስለዚ ሰብ ከኣ ኣብ ፕሮግራሙ ኣቲኻ ፋሕ ብትን ከተእትወሉ ኢልካ ኣይትሕሰብ ማለት እዩ። ብዝኾነ ኡስታዛ ሱዓድ ባረከላ ፊኪ፣ ኢንሻኣላህ ቀጽልዮ ኢኺ ዝመደብኪ፣ ብጣዕሚ ጽቡቕ ኢኺ ዘለኺ። እሺ፣ ብጣዕሚ የመስግነኪ፣ ጀዛኪላ ኸይር። ሽክረን ሓቢብቲ። ባረከላ። ማለት ሲ እንታይ ድዩ፣ እቲ መውዱዕ ናይ ግድን ኩላትና እዚ መውዱዕ እዚ ስለ ዝምልከተና፣ ንዓና እውን ብዒሳ ዝመጸ ይምልከተና እዩ። ንዓኻትኩምን ከም ብክርስትያን መጠን፣ ክርስትያን ኮንኩም መጠን ስለ ዝምልከተኩም፣ ንሕና ኣይኮናን ብዛዕባኡ ገሊጽናዮ። ቁርኣን እዩ ነጊሩና። ቁርኣን ስለ ዝነገረና ከዓ ንሕና ከሙስሊሚን እቲ ቁርኣን ዝበለና፣ ሕጂ እቲ ቁርኣን ዘብፀሐልና ንዓና መልእኽተኛ ኮይኑ ዝመፀና ናይ ግድን እቲ መፅሓፍ እቲ ቁርኣን ሙሓመድ ፅሒፍዎ ማለት ዘይኮነ፣ ካብ ዘይበልክዎ ቃላት ከይትጥቀምሉ ወይ ድማ ከይትብትንዎ ነቲ ካልእ ህዝቢ ከማነይ። ንሕና ቁርኣን ቃል ናይ ረቢ እዩ፣ ናይ ኣላህ ስብሓን ወተዓላ ቃል ኮይኑ፣ ላኪን ንዓና ዘብፀሐልና ግን መን እዩ? እቲ ፕሮፌት ሙሓመድ ሰለላሁ ዐለይሂ ወሰለም። ናይ ኩላቶም ክብሪ፣ ኣንቢያታትን ናሃቱን ክብርን ቁርኣን ዘቐመጠሎም ማለት እዩ። ስለዚ ናይ ግድን እዩ ኣስላማይ ብዛዕባ ዒሳ እንታይነቱ፣ ብዛዕባ ኩሎም ኣንቢያታት ከይፈለጠ ሃይማኖቱ ክፈልጥ ኣይክእልን እዩ። ንሕና ከዓ እስልምና እዩ ንኩሉ ሃይማኖት ረስፔክት ዝገብር ማለት እዩ። ሃሎ። السلام عليكم ورحمة الله وبركاته. ወዓለይኩም ሰላም ወረሕመቱላሂ ወበረካቱ። ኣህለን ኡስታዝ ኣስዓድ፣ ከመይ ኣለኺ? ሰላም ዲኺ? ደሓን ዶ? ባረከላ ፊክ። ናብ ላይፍ ደዊልካ ኣለኻ፣ ፈይጥካ ኣለኻ? እወ፣ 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 ፈሊጠ እየ ደዊለ ዘለኹ። ምኽንያቱ ሓደ ዓርክና እኳ ክንብሎ፣ ጆን ዝተባህለ ደዊሉ ስለ ዝነበረ፣ ምሳኺ ኣጋጣሚ ኣብቲ ዘይመደቡ ኣትዩ ከዘራርብ ፈቲኑ። ንሕና እውን ብልብና እታ ሲረት ነቢ ክትነግሪ ማለት እዩ ክትምህሪ ተጸቢና ስለ ዝነበርና፣ እንሻኣላህ ተኣሽሙ ገይርዋ ማለት እዩ። ግን ብዝኾነ፣ ከምቲ ነጃት ሓፍትና ነጃት ዓብዱ ዝበለቶ፣ ኣፍልጦ ስለ ዘይብሉ ኣረዲእኻዮ እውን ኣይርድኣን እዩ። እወ ተረዲኤካ ይብለካ፣ ግን ኣይተረደእካን። ናይ መልሓሱ እዩ ከምኡ ዝብል። ስለዚ እተን ክልተ ጥቕሲ ዝበልክዮ እተን ሓሪፎመን ቁርኣን ባይብል ከም ተሓረፈ ስለ ዝነግረና፣ ብርግጽ እውን ባይብል ባዕሉ እውን ከም ተሓረፈ እቲ ባዕሉ መጽሓፍ ቅዱስ እዩ ዝነግሮ ንዕኡ ማለት እዩ። ነገር ግን ንሱ ከም ዘይረኣዮ ኮይኑ ሸለል ኢሉ ክሓልፎ ስለ ዝደለየ፣ ንእግረ መንገዱ ግን ክነዘኻኽሮ ስለ ዝደለና ኢና። ኣብ ኤርምያስ 8:8 ኣሎ። ሕጂ ባይብል ጽቡቕ ገይሩ ከም ተሓረፈ፣ ጽቡቕ ገይሩ ከም ተሓረፈ ባዕሉ ባይብል ይነግረና እዩ ማለት እዩ። እተን ጸሓፍቲ ናይ ሓሶት ብርዒ ናብ ሓሶት ቀይሮሞ እዮም ዝብሎ ባዕሉ ማለት እዩ። እንደገና ኣብ ኤርምያስ 23:36 ማለት እዩ፣ እቲ ቃል ናይ እግዚኣብሄር ቀይሮምዎ፣ ገልቢጦምዎ እዩ ዝብል። ስለዚ ብትኽክል ነጊርክዮ ስለ ዘለኺ፣ እዚአን ከይዱ ክሪኦ፣ ብድሕሪኡ ከኣ ናብቲ ሓቀኛ መንገዲ እስልምና፣ እንሻኣላህ ረቢ እንተህድይዎ ማለት እዩ፣ ናብኡ ገጹ ክሓስብ ንሕና ንላበዎ ማለት እዩ፣ ንነግሮ ንእግረ መንገድና እምበር፣ ግዜ ክወስደልኪ እዩ፣ ግዜ በላዒ እዩ፣ ብዙሕ ግዜ ርኢናዮ ኢና። ወላ ሓንቲ ኣፍልጦ ዝበሃል ነገር የብሉን። ነቲ ዝፈለጦ እውን ድግምቲ ግዲ ተገይሩሉ እዩ። ከም ዘይረኣየ እዩ፣ ዓይኑ ተሸፊኑ ከም ዘይረኣየ እዩ ዝሓልፍ። ስለዚ እዘን ሂበዮ ዘለኹ ከይዱ ቸክ ይግበር። ብድሕሪኡ እንሻኣላህ ናብቲ እስልምና ገጹ እንተድሃበ ንዕኡ ኸይሩ ኮይኑ ስለ ዝስምዓኒ። ባረከላሁ ፊኪ። ግዜኺ ኣይትቕተሊ። ናብቲ ሲረተ ነቢ እንድሕር ኣቲኽና ንጽበ ኣለና እንሻኣላህ። ባረከላሁ ፊኪ። ጀዛከላ ኸይር ሓራይ ዝሓወይ፣ ሹክረን፣ ባረከላ ፊክ። ሓውና ጆን፣ ረቢ የስልሓና የስልሓካ፣ ረቢ ናብቲ ሂዳያ ናብቲ እስልምና የምጽኣካ ንብለካ። ምኽንያቱ እቲ እስልምና ብግልጺ ንኹሉ ሰብ ዓዲምዎ እዩ ማለት እዩ። ሕጂሲ እቲ ዕድመ ንኹሉ ከም ምዃኑ ከኣ ኣብ ቁርኣን ማንም ሰብ ኣትዩ እኮ ቁርኣን ከንብቦ ይኽእል እዩ ንባዕሉ እንታይ ከም ዝብል። ንሕና ሕጂሲ ኣብ ቁርኣንሲ እንኳን ዶ ብናይ ዓለም ቋንቋ ዳርጋ ተተርጊሙ ማለት እዩ። እንዳሃለወሲ ቁርኣን ዓረብኛ እየ ስለ ዝኾነ እኳ ኣይክርድኣኒ ኣይክእልን እዩ ኢልና ከማነይ ምኽንያት ኣይረክብን እዩ ሰብ። ምኽንያቱ ብእንግሊዝኛ ኣሎ፣ ብስዊድን ቋንቋ ኣሎ፣ ብገለ ኣሎ፣ ብኩሉ ተተርጊሙ እዩ ማለት እዩ። ስለዚ ኣይ ዋሕድ ኢንትረስት ዘለዎ ክፈልጥ ዝደለየ፣ ተን ቁርኣን ተን ብዓረብኛ ዘለዋ ተን ቁርኣን ብካልእ ቋንቋ ከዓ ተተርጊመን ኣብኣ ኮፍ ኢለን ኣለዋ። ኣብኣ ተመሊሱ ክረኽበን ይኽእል እዩ። ሕጂ ናብቲ ሲረት ረሱል ሰለላሁ ዐለይሂ ወሰለም ክንምለስ ምንታይ እዩ? ሰሓባ እንታይ ኢሎም መስለኩም? ረሱል ሰለላሁ ዐለይሂ ወሰለም ምስ ሞተ፣ ወለው ኣነ ልኢንሳን ተደበረ ከይፈ ካነ ሰሓባ፣ ማለሽ ይድውል ኣሎ ካልኣይ፣ ግን ጆን ኣይምልሰልካን እየ ሕጂ፣ ለኣኑ ክቕጽል እየ፣ ኣይተሓዘለይ። ረሱል ሰለላሁ ዐለይሂ ወሰለም ኢሉ ከመይ ገይሮም ሰሓባሲ ስጋብ ክንደይ ካብ ህይወቶም ንላዕሊ ይፈትዎ ነይሮም ሰለላሁ ዐለይሂ ወሰለም። هذا النبي لوجد أنهم كانوا يحبونه محبة عظيمة جدا، حتى إنهم رضي الله عنهم وأرضاهم لما انتقل الرسول صلى الله عليه وسلم إلى الرفيق الأعلى وعلموا أنهم قد فقدوه وأنه انقطع الوحي بينهم وبين السماء، أصيبوا بصدمة عظيمة ذهلت لها عقولهم، حتى إن أحد الصحابة يعبر عن ذلك ويقول: فلما أن دفنا رسول الله صلى الله عليه وسلم تنكرت لنا قلوبنا، فما هي والله بالتي نعرف። እንታይ እዩ ዘርእየና? ረሱል صلى الله عليه وسلم ሰሓባ ኣብ ህይወቱ ከሎ ስድሪ ብስድሪ፣ يعني ሽብሪ ብሽብሪ፣ ኩሉ ህይወቱ ብሓንቲ ብሓንቲ ምስኡ ብጎኒ ኮይኖም ስለ ዝኸዱ ዝነበሩ፣ ረሱል صلى الله عليه وسلم ከዓ ብርሃን፣ رحمة للعالمين، وما أرسلناك إلا رحمة للعالمين ኢሉና ቁርኣን። ንዓና ጥራይ ዘይኮነ ንኩሉ ራሕማ እዩ ልኢኽዎ ረሱል صلى الله عليه وسلم። فبالتالي ንሱ ምስ ሞተ ማለት እዩ፣ ሰሓባ ኩሎም ልቦም ተደፊኖም፣ ብጣዕሚ ሓዚኖም። እቲ ዝነበረ ሪሌሽን ካብ ሰማይ ካብ ረቢ ዋሒ ዝመጽእ ዝነበረ፣ ጅብሪል ሒዝዎ ዝመጽእ ዝነበረ ከም ተቋረጸ ምስ ፈለጡ፣ ረሱል صلى الله عليه وسلم ናብ ቀብሪ ምስ ኣተወ ማለት እዩ፣ ወዲ ሰብ ስለ ዝኾነ፣ ላኪን ካብ ዝበለጸ ኢንሳን ወይ ድማ ወዲ ሰብ ኣብ ዓለም رب العالمين ዝገበሮ ረሱል صلى الله عليه وسلم፣ እቶም ሓቀኛታት ሓታ ከይተረፉ ናይ ዓለም ሓቀኛታት ኣንብቡ፣ ብዛዕባ ረሱል صلى الله عليه وسلم እንታይ ኢሎም ከም ዝጸሓፉ፣ ወላ يعني ጽልኢ ይሃልዎም ደኣ እምበሪ ሓቂ ገይሮም ኣንሲፎም እንታይ ዓይነት ነቢ ከም ምዃኑ ከም ዝነበረ ይገልጹ ማለት እዮም። ገሊኦም ፈላጣት እንታይ ይብሉ? ሙሓመድ صلى الله عليه وسلم ኣብዚ እዋን እዚ እንተዝህሉ ነይሩ ናይዚ ኩሉ ዓለም ሽግር ዘሎ ሰብ ቡን እንዳሰተየ ምፈትሖ ነይሩ ኢሎም ዝጸሓፉ ናታቶም ርእይቶ ኣሎ ማለት እዩ። فعلا ከምኡ እዩ ከኣኒ ቁርኣን መጺኡ ዘሎ። ንሕና ከሙስሊሚን ከማነይ፣ ዓፎን፣ እቲ ቁርኣን ኣጠቓቕማ እቲ ሱነት ረሱል صلى الله عليه وسلم ስለ ዘይተኸተልና፣ ምኽንያቱ በይንና ኣይኮናን ኣብ ዓለም ዘለና። ምኽንያቱ ካልእ ጽልዋ ብዙሕ ስለ ዝመጸና ዘሎ፣ እቲ ጸላኢና እውን ኩሉ ግዜ ንሕና እቲ ሃይማኖትና ንባዕልና ክኢልና ክንነብር ክንክተሎ ኣይደልዩናን እዮም። ንምንታይ? ረቢ ነጊሩና እዩ። እዚ ሕጂ እንታይ እዩ? صراع بين الحق والباطل ይበሃል። እቲ ካምፕ ኣብ መንጎ ሓቅን ኣብ መንጎ ዘይሓቅን ኩሉ ግዜ ኣሎ ማለት እዩ። إلى يوم الدين، إلى يوم القيامة። ጆን ዝነህለ፣ ቅድሚ ጆን ካልኦት ነይሮም፣ ኣብ ዘመን ረሱል صلى الله عليه وسلم ነይሮም፣ ካልኦት ነይሮም። ክንደይ ከኣ ሃድዮም እዮም፣ ክንደይ ከኣ ናብ እስልምና ኣትዮም እዮም። እዚ ኩሉ ተኻቲዖም ክንደይ ጽሒፎም ከማን ናብ እስልምና ኣትዮም ማለት እዩ። ንምንታይ? ሓቂ ምስ ፈለጡ። ብዛዕባ የሁድና፣ ብዛዕባ ክርስትና፣ ብዛዕባ ቁርኣን ኣወዳዲሮም ፈላጣት ዝጸሓፍዎ ደቂ ጀርመን ድዮም ደቂ ገለ ኣስሊሞም መጠረሽቱ። ምኽንያቱ ሓቂ ስለ ዝረኸቡ ማለት እዮም። لأنه ቁርኣን ዳ እዩ ንኩሉ ዘማንን ወመካን ዝኸውን እምበረይ እቲ ካልእ ሃይማኖታት ዝነበረ ንሳልሕ ንኩሉ ዘማን ከም ዘይኮነ ከዓ ይፈልጡ እዮም ንሳቶም። ولذلك ንሕና ዘድልየና ንምንታይ ኢና ክንፈልጥ ብዛዕባ ናህና ነቢ ሙሓመድ صلى الله عليه وسلم? ንምንታይ ኢና ብዙሕ ግዜ እንድሕር ርኢኹሞ ገለ ክበሃል እንከሎ ብዛዕባ ረሱል صلى الله عليه وسلم ክጽረፍ እንከሎ ወይ ገለ ክብል ከሎ ሰብ ኩሉ ሰብ ደሙ እዩ ዝፈልሕ። ንምንታይ? ካብ መሓባ ስለ ዝተሰአ፣ ካብ ፍቕሪ ስለ ዝተሰአ። ምኽንያቱ እዚ ነቢ እዚ أمتي أمتي ዝብል ነቢ ስለ ዝኾነ፣ ንኡመቱ ኩሉ ግዜ ስለ ዝሓስብ ማለት እዩ። ንሕና ግን ኩሉ ግዜ ንሕና ከምዚ ዝረብሕን ዘይረብሕን ብዛዕባ ረሱል صلى الله عليه وسلم ኣልዒሉ ክዛረብ እንከሎ፣ ንሕና ቀንዲ ኣብቲ ተግባር ክነውዕሎ ከለና ዳ ኢና ንዖም ንሕምሞም እምበር፣ መልሲ ተዛሪብና ወይ ገለ ነገር ሓሪቕና ቃጺልና ወይ ገለ ዶሞንስትሬሽን ጌርና ወይ ገለ ብኸምኡታት ኣይኮነን ዝምለስ። ብኸምኡታት ኣይኮና ንሕና ነቲ ረሱል صلى الله عليه وسلم መሓባና ክነርእዮ ንኽእል። ብመውሊድ ረሱል صلى الله عليه وسلم ጌርና ኣይኮናን መሓባ ናይ ረሱል صلى الله عليه وسلم ነርኢ ማለት እዩ። እንታይ እዩ? በቲ ናሃት፣ በቲ ቁርኣንን በቲ ሱናን ተኸቲልና ኣብ ህይወትና ክነተግብሮ ከለና ማለት እዩ። ሕጂ እቲ ክነተግብሮ ከለና ኣብቲ ህይወትና ከዓ ንብዙሓት ሰባት ጭንቀት ይገብረሎም፣ ዓቕሎም ይጸቦም፣ ኣይፈልጥን፣ المهم ደስ ኣይብሎምን። ንሕና ግን ንኻልእ ንምንታይ ከምኡ ይገብር ኣሎ ኣይንጨነቐሉን። እንታይ ግን ንምነ? ረቢ ይህድዮም። ናብቲ እስልምና ፈሊጦምሲ ጀና ምኣተዉ ነይሮም። ክንደይ سبحان الله። ሕጂ ኣጋጣሚ ቅድሚ ናብዚ ፕሮግራመይ ምምጻኣይ፣ ዝገርመኩም፣ ኣብ ናይ መካ ፕሮግራምሲ ሓደ ወዲ ኣፍሪቃዊ ከመይ ገይሩ ከም ዘስለመ ወዲ ኣንጎላ ይገልጽ ነይሩ። ክንደይ ጅሃድ ከም ዘሕለፈ سبحان الله ኣብዚ ዘመንና እዚ ማለት እዩ። እሱ ካብዞም ኩሎም ቤተሰቡ፣ ኣቦኡ ናይ ቸርች ሓላፊ እዩ ነይሩ። ኩሎም ቤተሰቡ ክርስትያን እዮም። ግን ንሱ سبحان الله ናብቲ ፊጥራ ሰባት ክሰግዱ ርእይዎም፣ ንዓኣቶም ሪኡ እንታይ እዮም ዝገብሩ ዘለዉ ኢሉ ይሰግዱ ኣለዉ። እንታይ እዩ ምስጋድ ኢሉ ኣይፈልጥን ብዛዕባ እስልምና ማለት እዩ። ብኡ ጀሚሩ ክፈልጥ ምስ ጀመረ سبحان الله ምስኣቶም ይከታተል ይከታተል ምስ ረኣየ፣ المهم ብዛዕባ እስልምና ብዙሕ ኢንፎርሜሽን ምስ ረኸበ፣ ምስቲ ናሃቱ ሪኡ፣ ናብ ቤተክርስትያን ይኸይድ፣ ገለ ይኸይድ፣ ጽቡቕ ኣይስምዖን። في النهاية መጠረሽትኡ ናብ እስልምና ኣትዩ። ላኪን እቲ ዘሕለፎ ጸገማት፣ ንምንታይ ኣስሊምካ ኢሎም ዘሕለፎ ጸገማት ክገልጸልኩም ኣይኽእልን። أي واحد ኣብ ናይ መካ ፕሮግራም ኣትዩ ክረኽባ ይኽእል እዩ፣ ክሰምዕ ይኽእል እዩ። መጠረሽትኡ رب العالمين ከጸብቐሉ ዓረብኛ ተማሂሩ ብዛዕባ እስልምናስ ክፈልጥ ኣለኒ፣ ባዕለይ ዳዕዋ ክገብር ኣለኒ ኢሉ ንሱ ንባዕሉ ዳዕዋ ናይ እስልምና ገባራይ ኮይኑ። እስልምና ንኹሉ ሰብ እዩ። ቁርኣን ንኹሉ ሰብ እዩ። ኣስላማይ ተወሊዱ ዘሎ ከማነይ ክንደይ ብእስልምና ተወሊዱ በቲ ሃይማኖት ዓቢ ሃይማኖት ኣብ ኢዱ ከም ዘሎ ዘይፈለጠ እኮ ከምኣ ኢሉ ዝመውት ሰብ እውን ኣሎ እዩ። መን እዩ ነቢ ናሃቱ ከይፈለጠ ዝመውት ሰብ ኣሎ እዩ። ስለዚ ንሕና እቲ ከምቲ ዝበልኩኹም እቲ መጀመርታ ቅድሚ ሕጂ ብዛዕባ ሲረት ረሱል ጀሚረዮ ዝነበርኩ ሙቀዲማ ኮይኑ እቲ ኣሀምያ ናሃቱ ግን ኣታ ኣገዳስነቱ ንምንታይ እዩ? فأما القسم الأول المتعلق بأهمية السيرة فلا شك أن رسولنا صلى الله عليه وسلم خاتم الرسل وسيد ولد آدم وهو أفضلهم عليه الصلاة والسلام، ولا شك أن هذه السيرة تعيننا نحن أمة محمد صلى الله عليه وسلم عناية خاصة، فهو رسولنا ونحن أمته وهو خاتم الرسل ولا ننتظر رسولا بعده أبدا. وعيسى عليه الصلاة والسلام أخبرنا أن النبي صلى الله عليه وسلم أنه ينزل في آخر الزمان، ولكنه إذا نزل يكون متابعا لرسول الله صلى الله عليه وسلم وحاكما بالقرآن وقاتلا للخنزير وكاسرا للصليب ورافعا للجزية، فلا يقبل من اليهود والنصارى إلا الإسلام على شريعة محمد ابن عبد الله صلى الله عليه وسلم أو السيف. ثم إنه يدفن بعد ذلك عند رسول الله صلى الله عليه وسلم في المدينة. እዚ ዝገልጸልና እዩ። እቲ ሲራ ናይ ምንታይ እዩ ንዓና ዘግድሰና? ለኣኑ ረሱል ሰለላሁ ዐለይሂ ወሰለም ብዛዕባ ኩሉ ዝነበረ ዲንን ዘሎ ዝመጸ እስልምናን ንመጻኢ እንታይ ከምዚ ንቡኣት ዝበሎ፣ ክንደይ ንቡኣት ነጊሩና እዩ ረሱል ሰለላሁ ዐለይሂ ወሰለም። ለኣኑ ዋሒ ስለ ዝኾነ፣ ዋሒ ስለ ዝነግሮ ነበረ ማለት እዩ። ወሊዛሊክ ንሕና ኸዓ ካልእ ነቢ ንጽበዮ ስለ ዘይብልና፣ ወዒሳ ባዕሉ ኸዓ ነጊሩና እዩ። መጠረሽታ ነቢ እዚ እዩ ክወርድ። ንባዕሉ ዒሳ ምስ ወረደ የውመል ቅያማ ምስ ቀረበ ማለት እዩ። እቲ ሓደ ካብቲ ዓላማታት፣ መጨረሻ ዓላማታት ማለት እዩ፣ ረብል ዓለሚን ካብ ሰማይ ምስ ኣውረዶ ብናይ ሸሪዓ ናይ ሙሓመድ ሰለላሁ ዐለይሂ ወሰለም ገይሩ ክገዝአና እዩ ማለት እዩ። እቶም መጠረሽታ ሰባት ዝተርፉ ማለት እዮም። ብኡ ይገዝኦም። መጠረሽትኡ ኣኽረ ዘማን ምስ ኮነ ማለት እዩ፣ ሙታቢዐን በቲ ሸሪዓ ናይ ቁርኣን እዩ ገይሩ ክኸይድ። ዒሳ ወሪዱ ከማነይ ብባይብል ኣይኮነን ሰብ ክገዝእ፣ እንታይ ደኣ ብዒሳ ብቁርኣን ክገዝእ እዩ፣ ነቲ ሰብ ክሓክሞ እዩ፣ ሓሰማ ክቐትል እዩ፣ እዚ ኩሉ ሰሊብ መስቀላት ኩሉ ክሰባብሮ እዩ። እዚ ንሕና ተነጊርና እዩ። እዚ ናይ ዲንና እዩ። ክንዛረብ ኢና፣ ኣብ ዲንና ዝበሎ ናይ ግድን ክንዛረብ ኢና። ደስ ዝበሎ ይበሎ፣ ደስ ዘይበሎ ከኣ ናቱ ጉዳይ እዩ። ምኽንያቱ ከምቲ ንስኻትኩም ኣብዚ መጻሕፍትና ኣሎ ተጻሓፊ ትብሉ፣ ንሕና ከኣ ናይ መጻሕፍትና ክንዛረብ ኢና። ግን የውመል ቅያማ ከኣ ተራኺብና ሓሓቅና ክንፈልጥ ኢና። ንሕና ጌገኛታት እንድሕር ኮይንና፣ እታ ሽዑ እቲ ሓቅና ክንፈልጥ ኢና። ንስኻትኩም ትኽክለኛታት ተኾንኩም ከኣ፣ እታ ትኽክላት ከም ምዃንኩም ከኣ ክትርእይዋ ኢኹም ማለት ኢኹም። ስለዚ ቁርኣን ከምኡ ይብለና ማለት እዩ። ንየሁድ ወነሳራ ከኣ ወይ ብእስልምና ተቐበሉ ክብሎም እዩ ዒሳ፣ ወይ ድማ ጂዝያ ክፈሉ ክበሃሉ እዮም። ኣይንኸፍልን እንተኢሎም ከኣ፣ ጦርነት እዩ ክኸውን ማለት እዩ ምስኣቶም። ምስ ዒሳ፣ ምስቶም ካልኦት ተሪፎም ዘለዉ ብዒሳ ዝኣምኑ ሰባት ከይተረፈ ዒሳ ዓለይሂ ሰላም ጦርነት ክኸፍት እዩ። ስለዚ እዚ ናይ ግድን ኣብቲ ዲንና ዘሎ ክንፈልጥ ዝግበኣና ማለት እዩ። ንሕና ካብ ቁርኣንን ካብ ሱናን ወጺና ንብሎ ነገር የብልናን ማለት እዩ። እቲ ምስቲ ናይ የሁዳውያን ይኹን ናይ ባይብል ዘሎ ናይ ክርስትያን ዘሎ ዝሰማማዕ ነገር ምስቲ ናይ ዲንና እንተልዩ፣ ጸገም የለን። ዘይሰማማዕ ነገር ከኣ ቅፍ ንሕና ጠጠው ኢና ንብል። ንኽትዕ ዝኣክል ከምዞም መስረጂ ምፅኦም ሕጂ ኣሕዋትና ዘቕረቡልካ ግን ኣብዚ ኢሳያስ ድዩ ኣብ ሳሙኤል ድዩ ኣብ ገለ ዝብል ምዕራፋት ኬድካ ርኢ ዝበሉካ ግን ንኸምኡታት ግን ምክታዕ ኣይክልክለናን እዩ። ለኣኑ ቁርኣን ኢሉና ወጃዲልሁም ቢለቲ ህየ ኣሕሰን፣ ተኻታዓዮም ክካትዑኹም እዮም፣ ተኻትዕዎም። ቁርኣን እውን ነጊሩና እዩ። ኣይቅበሉኹን እዮም። ለን ተርዳ ዓንከ ልየሁድ ወለ ነሳራ ሓታ ተተቢዓ ሚለተሁም ኢሉና ቁርኣን። የሁዳውያን ይኹኑ ክርስትያን ይኹኑ ኣይቅበሉኹምን እዮም። ናቶም ሃይማኖት ተቐቢልኩም ክትከዱ፣ ናቶም ሃዋ ድልየቶም ክትቀቢልኩም ክትከዱ እዮም ዝደልዩ። ስለዚ ለን ተርዳ ዓንከ ልየሁድ ወለ ነሳራ ሓታ ተተቢዓ ሚለተሁም ቁል ኢነ ሁዳ ላሂ ሁወ ልሁዳ ወለኢን ተባዕተ ኣህዋኣሁም ማ ለከ ሚን ላሂ ሚን ወልይን ወላ ነሲር። ንረሱል ሰለላሁ ዐለይሂ ወሰለም ኢልዎ፣ ንኡማ ኢልዎ። ስለዚ ናቶም ተኸቲልኩም በቲ ናቶም ሃዋ፣ በቲ ናቶም ስምዒት፣ በቲ ናቶም ዝጸሓፍዎ ትከዱ ተደሊኹም ረቢ ኣይነስረኩም ኢሉና። ስለዚ ንሕና ቁርኣን ኣቐሚጡልና እዩ። ንምንታይ እዮም ያኒ የወዱ ለዚነ ከፈሩ ያኒ ለው የርዱኩም ኩፋረን ይብለና ኣብ ቁርኣን። ኩፋር ክትኮኑ ይደልዩኹም። ንምንታይ ኢሉ ረብል ዓለሚን? ሓሰደን ምን ዕንዲ ኣንፉሲሂም። ሓሰድ ካልእ ወላ ሓንቲ የለን። ሸይጣን እኮ ካብቲ ንዕማ ናይ ረቢ ካብቲ ጀና ዝነበሮ ዝወፀ እኮ ንምንታይ ኣዳም ተፈጢሩ ካብ ጭቃ ተፈጢሩ ኣነ ዝበልፅ እንዳሃለኹ ኣነ ካብ ሓዊ ተፈጢረ ኣነ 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 ኣነነት ኢሉ ኣብ መጠረሽቱ ኣብ ገሃነም ከም ዝኣቱ ኮይኑ ማለት እዩ። ኣብ ጀሃነም ከም ዝኣቱ ኮይኑ ማለት እዩ። ስለዚ እቲ ክብርያ እቲ ዘይምቕባል ሓቂ። ንሕና ኸኣ ኣብ ሱረት ኣልፋቲሓ ኩላትና ነንብባ፣ ኩላትና ተፍሲር ንፈልጣ ንቐርእ። ሱረት ኣልፋቲሓ ማለት ናይ ተውሒድ ዝሓዘት ሱራ እያ ማለት እያ። ካብተን ኣገደስቲ ኣብ ቁርኣን ዘለዋ ሱረት ኣልፋቲሓ ትብል። ረብል ዓለሚን እንታይ ይብለና? ብስሚላህ ራሕማን ራሒም፣ ኣልሓምዱሊላሂ ረብል ዓለሚን። እዚ ጌታ ናይ ኩሉ ዓለም ረቢ ዝኾነ ማለት እዩ። ኣራሕማን ራሒም፣ ማሊኪ የውም ዲን፣ እያከ ናዕቡድ ወእያከ ነስተዒን። እቲ ማሊኪ የውም ዲን የውም ልቅያማ ማለት እዩ። ረብል ዓለሚን ዝውንኖ መዓልቲ፣ እቲ መዓልቲ ኩላህና ዘራኽበና ማለት እዩ። እያከ ናዕቡድ ወእያከ ነስተዒን፣ እህዲና ስራጥ ኣልሙስተቂም። እቲ ሓቀኛ ዝኾነ መንገዲ ኣትሕዘና። ናይ መን? ናይቶም ኣንብያታት፣ ናይቶም ሳሊሒን፣ ናይቶም ሰሓባ። ኣብኡ ቀጥ ኣብለና ያ ረቢ ኢልና ንልምኖ ኩሉ ግዜ ማለት እዩ። እህዲና ስራጥ ኣልሙስተቂም፣ እህዲና ስራጥ ኣልሙስተቂም ኣለዚ ኣንዓምተ ዓለይ፣ ጠፊኡኒ ከማን። ኣልሓምዱሊላህ ረብል ዓለሚን፣ ኣራሕማን ራሒም፣ ማሊኪ የውም ዲን፣ እያከ ናዕቡድ ወእያከ ነስተዒን፣ እህዲና ስራጥ ኣልሙስተቂም፣ ስራጥ ኣለዚነ ኣንዓምተ ዓለይሂም፣ ገይር ልመግዱቢ ዓለይሂም ወላ ዳሊን፣ ኣሚን። ሱረት ልፋቲሓ ቆልዓ ከይተረፈ እዩ ዝሓፍዛ እዚኣ ሱራ እዚኣ። እንታይ ኢሉ? ገይር ልመግዱቢ ዓለይሂም። ንመን እዮም እዚኦም? ንበኒ እስራኤል። ንምንታይ? ሓቂ እንዳፈለጡ ኣይንኽተልን ስለ ዝበሉ፣ ኣይንደልን ስለ ዝበሉ፣ ካብ ናህና ስለ ዘይኮነ ስለ እንዳፈለጡ ኣይንደልን ኢሎም። እዚኦም መግዱቢ ዓለይሂም ይበሃሉ። ረቢ ዝቐደበሎም፣ ረቢ ዝለዓኖም ማለት እዩ። ወላ ዳሊን ከኣ እቶም ዝጠፍኡ ኣነሳራ ይብሎም ማለት እዩ። ኣብ ቁርኣን ክፍሰር ከሎ ኣነሳራ፣ እቶም መንገዶም ዝጠፍኦም። ምክንያቱ ባይብል ተጻሓፈ መዓስ እዩ? ብዛዕባ ዒሳ እንታይ ኢሎም? እዚ ኩሉ ሃለውለው ዘሎ ጥፉኣት ስለ ዝኾኑ እዮም። መዓ ኢኑ ንእስልምና ግን ነሳራ ካብ መጀመርታቶም ናይ ብሓቂ ነሳራ ግን ኣቅረቡ ልልኢማን፣ ካብ ጽልኦምን ዋላ እቲ ኢማኖምን ኣቅረቡ ልልሙስሊሚን ንሳቶም እዮም ነይሮም። ለኣኑ የሁድ ንእስላማይ ብጽልኢ እዮም ሒዞሞ። ካብ መጀመርቱ ብስሚላህ እስልምና መጺኡ ብኸምዚ ብጽልኢ ሒዞሞ እዮም። ኻላስ ስጋብ ኢላ የውም ዲን ኢላ ዝኣመነ ካብኣቶም ተዘይኮይኑ። ስለዚ ኣይገርምን እዩ። ያዕኒ በኒ እስራኤል ኣብ ቁርኣን ክነግረካ ከሎ ነዞም ኩሎም ኣንብያታት ዝቐትልዎም ዝነበሩ በኒ እስራኤል እዮም። ንረቢ ኣርእየና ኣንታ ሙሳ ኣርእየና፣ ረቢ ከይረኣናዮ ኣይንኣምንን ዝብሉ ነበሩ እኮ በኒ እስራኤል እዮም። እዚ ኦልድ ቴስታመንት ትብልዎ ዘለኹም። ስለዚ ረብል ዓለሚን ከኣ ክንደይ ዕድል ሂብዎም፣ ካብ ክንደይ ሽግር ኣውፂዎም፣ ግን መዓ ዛሊክ እቶም ዝኣመኑ ውሑዳት እዮም ነይሮም። ስለዚ ንረቢ ከማነይ ክንደይ ህሊኮሞ ስብሓነሁ ወተዓላ። ወመዓ ዛሊክ ዝገበርዎ ዝደለይዎ ይገብረሉ ነይሩ። ሕጂ መፂኡ እስልምና ማለት እዩ ናይ ኩላቶም ታሪክ ኣቐሚጡልና። ናይ ኩላቶም ታሪክ ድዩ፣ ኣሕካም ድዩ፣ ሸርዒ ድዩ፣ እዚ ኩሉ እዩ። ታሪክ፣ ሕጊ፣ ኩሉ ናይ ዝነበረ፣ ናይ ዘሎ፣ ናይ መጻኢ ቁርኣን ገይሩ ኣውሪዱልና። ወሊዛሊክ እዚ ኸኣ እቲ ካብቶም ኣፍደል ኣልኣንብያ፣ ካብ ኩሎም ኣንብያታት ዝበለጸ ኸኣ ወላ ስኻትኩም ዘይሽሙ ደኣ ሃብዎ እምበረይ፣ ሙሓመድ ሰለላሁ ዓለይሂ ወሰለም ናህና ብርሃን ዝኾነ፣ ኑር ዝኾነ ነቢ ንኩሉ ሰብ፣ ከምቲ ትፈልጥዎ ጎረቤቱ ነይርዎ፣ የሁዳውያን ቆልዓ ወዶም ክመውት ኢሉ ሓሚሙ፣ ከይዱ ክበጽሖ ማለት እዩ፣ ኢልዎ፣ እመን ኢልዎ፣ እመን። ደሓረይ እሱ ነብኡ ነዲኡ ጠሚትዎም። ደሓረይ ኢሎሞ ኣቦኡ ነዲኡን ከኣኒ ስምዓዮ ንኣበል ቃስም ኢሎሞ። ምኽንያቱ ይፈልጡ እዮም ሓቂ። እንዳፈለጡ ስለ ክኣምኑ ስለ ዘይደልዩ እምበር ይፈልጡ እዮም። ስምዓዮ ኢሎሞ። ስለዚ ኢልዎ፣ ያ ጉላም፣ እስከ ላኢላሃ ኢለላህ ሙሓመድ ረሱሉላህ በል ኢልዎ። ኣሚኑ ሞይቱ። ስለዚ ረሱል ሰለላሁ ዐለይሂ ወሰለም ንዓና ጥራይ ዘይኮነ መጺኡ፣ ንኩላትና ደቂ ሰባት ስለ ዝመጸ፣ እቲ ሲራ ናሃቱ ከኣ ብኸምዚ መልክዕ ክንፈልጦ ይግባኣና ማለት እዩ። ሕጂ ናብቲ ናበይ ክምለሰልኩም መስለኩም? ሕጂ እቲ መጽሓፍ ጀዛሁላ ኸይር ሓደ ሓውና በዚ ዘመላኸተኒ ማለት እዩ። እዛ መጽሓፍ ኣላ እዚኣ ጽብቕቲ ዝበለና ንዓ ኢና ሒዝና ካብ መጀመርታ ስጋብ መጠረሽታ ክንከይድ። ንሳ ከኣ እንታይ እያ ትብል እታ መጽሓፍ? ክንፈልጥ፣ هذا هو الحبيب محمد رسول الله صلى الله عليه وسلم يا محب ዝብል ማለት እዩ። እሱ ከኣ ጸሓፊኡ ኣቡበከር ጃብር ኣልጀዛኢሪ ዝብል ማለት እዩ። من باب الأمانة العلمية። ሕጂ ጠብዓን ኣነ እቲ ዓረብኛ ከንብቦ ከለኹ፣ እቲ ዘሎ ኣሓዲስ ኮይኑ እንደገና ከኣ እቲ ተመክሮ ኣነ እውን ዝፈልጦ ብብዙሕ መንገዲ ይገልጸልኩም ማለት እዩ። ሕጂ ረሱል ሰለላሁ ዐለይሂ ወሰለም እቲ ዝወረደሉ ቦታ ማለት እዩ መካ ማለት እዩ። ኩላትና ክንፈልጥ ኢና። መካ፣ هذا البلد الأمين، هذا الوادي الذي قال إبراهيم فيه፣ ኢብራሂም ዓለይሂ ሰላም እንታይ ኢሉ ማለት እዩ ብዛዕባኡ? ربنا إني أسكنت من ذريتي بواد غير ذي زرع عند بيتك المحرم። ኣብ ሱረት ኢብራሂም ዓለይሂ ሰላም ኣያ 37። ኣብርሃም ትብል ንባዕላ ሱራ ኣላትና። ናብኣ እውን ክንከይድ ክንኽእል ኢና ብዛዕባ ኣብርሃም ክንፈልጥ። ስለዚ ኣርድ ንቡዋ፣ እቲ ቦታ ናይ ንቡዋ ዝነበረ ናይ ነቢ ሙሓመድ ሰለላሁ ዐለይሂ ወሰለም ዝመጸሉ ማለት እዩ። ብጅባል ፋራን ቢልዋዲ ልኣሚን ቢልኣርድ ልሙባረካ ሐይቱ ቡንየ ፊሃ ኣወሉ በይትን ሊናስ ኩሉ ናስ ቢመካ ልሙከረማ ዳኢረት ልመጅድ ወመህበጥ ልዋሒ። ኣብ መካ ኣርድ ልዋሒ ማለት እዩ። ናይ ኣንብያታት መህበጥ ዝወረድሉ ማለት እዩ። ኣላህ ስብሓን ወተዓላ መካ ገይርዎ ማለት እዩ። መሪፅዎ ልክዕ ኣላህ ስብሓን ወተዓላ ቦታ ይመርፅ፣ ደቂ ሰባት ይመርፅ፣ ግዜ ይመርፅ፣ ሰባት ይመርፅ። ሓታ ናብቲ እምነት ከማነይ ኩሉ እስላማይ ስለ ዝኾነ ኣይኮነን ኣሚኑ ዝመውት። ኩሉ ክርስትያን ኮይኑ እውን ከይኣመነ እስልምና ዝመውት ማለት ኣይኮነን። ኩሉ የሁዲ ኣይኮነን። ረቢ ዝመረፆም ሰባት ናብቲ ኢማን ናብቲ ሓቂ መንገዲ እትዩ ዝሞቱ ሰባት ኣለዉ ማለት እዩ። እቲ ኢማንሲ ኩሉ ብኢድ ረቢ እዩ ማለት እዩ። ብኢድ ረቢ ኮይኑ ላኪን እቲ ናይ ወዲ ሰብ ከዓ ክፅዕር ከሎ ረብል ዓለሚን ከዓ እቲ መንገዲ ይኸፍተሉ ማለት እዩ። ኣልሙሂም ኣብ መካ ይኸውን ማለት እዩ። ቢዳር ልሕጃዝ ማዕቀል ልኢማን፣ እቲ ናይ ኢማን እንታይ እዩ ዝተሰራጨወሉ ወይ ድማ ዝፈልፈለሉ ቦታ እሱ ናህና ማለት እዩ። ኩልኻትኩም ትፈልጥዎ ኢኹም። መካ ጣበት መጋኒሃ ኢሉ ወጀለት ዓን ልሓስር መዓኒሃ ቡዒሰ ነቢዩ ኣኽር ዘማን ኣለዚ ሰነተሓደስ ዓንሁ እንሻ ኣላህ ኢሉ ማለት እዩ። الدوحة الكريمة من ديار الكفر والطغيان من أرض الشرك والظلم للإنسان خرج مهاجرا إبراهيم مع ابن أخيه هاران لوط عليه السلام وعلى إبراهيم وآله جميعا. ካብቲ ናይ ኩፍሪ ቦታ ማለት እዩ፣ ኢብራሂም ዓለይሂ ሰላም ምስ ወዲ ሓዉ፣ مع ابن أخيه፣ መን እዩ ሽሙ ኢልና? ሉጥ ዓለይሂ ሰላም፣ ዓለይሂ ሰላም ምስ ወዲ ሓዉ ማለት እዩ። خرج مهاجرا إبراهيم مع ابن أخيه هاران፣ ሃራን ዝበሃል ወዲ ሓዉ ሒዙ ከይዱ ካብቲ ናይ ኩፍሪ ቦታ ሂጅራ ገይሩ ናብ መካ ማለት እዩ። ኩሉ ግዜ ንሕና ኣብ እስልምና ሂጅራ ኣይውዳእን ዝበሃል ንኸምኡ እዩ። ሓደ ሓደ ግዜ ኣብ ዘለኻዮ ዓድኻ፣ ናይ ባዕልኻ መበቆሊ ዓድኻ፣ ምናልባት ሃይማኖትካ ክተኽብር ዘይትኽእል፣ ክትነብረሉ ዘይትኽእል፣ ኩሉ ግዜ እጥሃድ ይገብሩልካ፣ ኩሉ ግዜ ሽግር ይገብሩልካ፣ ክትሰግድ ይኽልክሉኻ፣ ክትቀርእ ይኽልክሉኻ፣ ቤት ትምህርቲ ይዓጹልካ፣ ገለ ይገብሩልካ፣ ገለ ይገብሩልካ። ስብሓንላህ፣ እዚ ኩሉ ሰብ ኣብ ዝተፈላለየ ዓለም ሂጅራ ዝገብር ዘሎ፣ ስደት ዝመርጽ ዘሎ ንዲኑ ኢሉ ይስደት ማለት እዩ። ካብ ዲኑ ዝዓብዮ ነገር የለን። ካብ ዓዲ ክትስደድ ከለኻ ካብ ሕብረተሰብካ ከማን ክትስደድ ትኽእል ኢኻ። ሓደ ሓደ ግዜ እቲ ሕብረተሰብካ ኩሉ ኣስላማይ ዋላ ኮይኑ ብልሽው ዝኾነ ሕብረተሰብ እንድሕር ኮይኑ ንዕኡ ግድፍ ኣቢልካ ሂጅራ ንበይንኻ ጌርካ ዲንካ ተኽብረሉ ቦታ ደሊኻ፣ በቲ ቁርኣንን ሱናን ዝበለካ ክትቅመጥ ክትደሊ ከለኻ ሓደ ካብቲ ሂጅራ ዝበሃል መልክዕ ኣሎ። ሂጅራ ማለት ተፈላለየ ሂጅራ ኣለዎ፣ ግን ስደትን ወይ ምርሓቕን ወይ ምኻድን ማለት እዩ። ምክንያቱ ሓድሽ መንፈስ ትረኽበሉ ቦታ ትኸይድ ማለት እዩ። ወጠብዓን እዚ ክንብል ከለና ኩሉ ግዜ ሕክማ ናይ ረቢ ኣለዎ። ካብ ሓደ ቦታ ናብ ሓደ፣ ኣነ ካብ ሓደ ቦታ ወሲዱ ናብ ሓደ ቦታ ከቐምጠኒ ከሎ ረብል ዓለሚን ሕክማ ኣለዎ ማለት እዩ። ናይ ባዕሉ ጎይታ ኣብ ህይወትና ዝፍጽሞ ነገራት ኩሉ ነገር መሪጽና ኣይኮናን። ኩሉ ነገር ሙቀደር፣ ያኒ ኩሉን ሙየሰሩን ሊማ ኹሊቀ ለህ። ገሊኡ ሰብ ንጽይቅና ተፈጠረ ጥራይ ኣሎ። ስብሓንላህ፣ እቲ ስርሑ ጽይቅና ጥራይ ክገብር፣ ጽይቅና እንዳጸየቐ ዝመውት ኣሎ። ኩሉ ሙየሰር ሊማ ኹሊቀ ለህ። ምክንያቱ እቲ ምርጭኡ ናብ ከምኡ እንድሕር ኮይኑ፣ ከምዚ ሸይጣን ሕማቕ መንገዲ መሪጹ ናብ ሕማቕ ዝኣተወ መጠረሽትኡ፣ ያዕኒ ረብል ዓለሚን ንኩሉ ወዲ ሰብ ዮመል ቅያማ ኣብ ጀና ክረሕሞ እንከሎ፣ ሓታ ሸይጣን ከይተረፈ ናይ ረቢ ራሕማ ስለ ዝፈልጥ ከምዚ ኢሉ እዩ ዝጽበ። በቃ ብሃንቀውታ ይጽበ፣ ንዓይ እውን ክቕፍረለይ እዩ፣ ንዓይ እውን ክሳምሐኒ ረቢ ኢሉ እዩ ዝጽበ። ላኪን ዕድል የብሉን እዩ። ለኣኑ እቲ ዕድል ተዋሃቦ ብዘይ ተውባ ስለ ዝወፀ፣ ስለ ተለዓነ ኣይረኽቦን ማለት እዩ። ንዓና ካብኡ ዓቢ ትምህርቲ ውሰዱ ኢሉና ስብሓነሁ ወተዓላ። ስለዚ ከምኡ ኢሉ ምስ መጸ ማለት እዩ፣ واتخذ إبراهيم الأرض المباركة مهاجرا أرض الشام التي باركها الله للأنام، وحل إبراهيم يوما بديار مصر وهو يحمل رسالة التوحيد، فكان أن أكرم الله سارة زوج إبراهيم بعطية هي نعم الهدية، إنها هاجر المصرية أم إسماعيل وجدة العدنانيين أجمعين. ስብሓንላህ፣ ኢብራሂም ዓለይሂ ሰላም ኣብቲ ኩፍሪ፣ ኣብቲ ሽርክ ዝነበሮ ቦታ፣ ኣብ ሻም ማለት እዩ፣ ንዕኡ ገዲፉ ክኸይድ ከሎ ናብ መካ ማለት እዩ፣ ብመስር ክሓልፍ እንከሎ፣ ካብ መስር ከኣ እታ ሰበይቱ ሳራ ማለት እዩ። ሳራ ሰበይቱ ነይራ፣ ሃጀር ከኣ ሰበይቱ ዳሕራይ። ሕጂ ሃጀር መን እያ ማለት እያ? እዚኣ መስርያ ቅብጥያ፣ ጓል ምስሪ ቅብጥያ ዝኾነት፣ ሳራ ንመን ትቦ? ንኢብራሂም ሰሪያ ትበሃል። ሰሪያ ማለት ከምዚ ባርያ፣ ኣብቲ እዋንቲ ባርያ ከም ሰበይቱ ይቐርባ ነይሩ እንድዩ፣ ከምኡ ኮይና ማለት እያ። ሕጂ ሃድያ ሂባቶ፣ እታ ሰበይቱ ሲ፣ ሰበይቲ ኢብራሂም ዓለይሂ ሰላም ኣብ ዕብየት ስለ ዝነበሩ፣ ንሳ እውን ኣይወለደትሉን ነይራ። ንዕኡ እውን መን ትቦ? ሃጀር ትቦ ማለት እያ። ሃጀር መንእሰይ ኮይና ትምርዓዎ፣ ኣጋጣሚ ከዓ ትጠንስ ማለት እዩ። ትጠንስ ንመን? ንእስማዒል ዓለይሂ ሰላም፣ ኣባ ሓጉኡ ካብ ርሑቕ ንሙሓመድ ሰለላሁ ዓለይሂ ወሰለም። እዚ ምስ ሃበታ እሳ ምስርያ ነይራ። ووهبت سارة الكريمة جاريتها إبراهيم فتسراها فأنجبت إسماعيل። ሕጂ تسراها ማለት ረኺብዋ ማለት እዩ። ጠኒሳ ንእስማዒል ወሊዳ ማለት እዩ። قدر الله፣ ያኒ ቁድራ ናይ ረቢ ኮይኑ ማለት እዩ። فتضيق بسارة الدار حيث آلمها أن تلد جاريتها غلاما زكيا وتحرمه هي። ሕጂ ሳራ ስለ ዘይወለደት ኣብቲ እዋንቲ፣ ሃጀር ጠኒሳ ቆልዓ ንኢብራሂም ንምሃባ ከም ሰበይቲ ማለት እዩ። ሕጂ እዚ ኩላ ንኩላህና ትምህርቲ ዝኾነና ንደቂ ኣንስትዮ ማለት እዩ። ንሕና ኣብ እስልምና ኩላትና ንፈልጥ ኢና፣ ክነልዕሎ ኢና ኣብቲ ቦትኡ ምስ ኮነ ማለት እዩ። ብዛዕባ ናይ መርዓ ጉዳይ ክኸውን ከሎ ማለት እዩ፣ እንሻኣላ ተዓላ። ሳራ ንባዕላ ውላድ እሱ ስለ ዘይወለደ፣ ምስኣ እሳ እውን ስለ ዘይወለደት፣ ምስ ሃበቶ ምስ ጠነሰት ግን ቅንኢ ተሰሚዕዋ። ቅንኢ ከም ጓል ኣንስተይቲ፣ ማንም ጓል ኣንስተይቲ ዝስምዓ ኖርማል ማለት እዩ። ንሳ ክትወልድ ኣይከኣለትን ካብ ሰብኣያ፣ እቲኣ ክትወልድ እንከላ ሕጂ ኣብቲ ገዛ ብጣዕሚ ጭንቀት ተሰሚዕዋ፣ ደስ ኣይበላን፣ ቅንኢ ተሰሚዕዋ፣ ዓቕላ ጸቢብዋ ማለት እዩ። لذلك ኢብራሂም ዓለይሂ ሰላም እዚ ኩነታት እዚ ምስ ረኣየ ኸዓ ርሒምዋ፣ ሸፊቑላ፣ ሓዚኑ ማለት እዩ። ምስ ሓዘነ እንታይ ይገብር? وبإذن الله، وبإذن من الله تعالى، يخرج إبراهيم بجاريته أم ولده مستخفيا مستحيا فتعفى ወይ ድማ፣ ዓፍወን፣ እወ፣ ክምለሰኩም እየ፣ ማለሽ፣ እወ፣ እወ፣ እንታይ ኮይኑ? فتعفى هاجر آثرا أقدامها مبالغة في إخفاء الأمر። እንታይ ኮይኑ? ጠብዓን ብትእዛዝ ካብ ረቢ እዩ መጺዎ፣ እሱ ኸዓ ንኽወጽእ። ላኪን ምስኡ ኸዓ ብዚ ኩነታት ዘጋጠሞ፣ እዚኣ መርዓት ሓዳሽ ሰበይቲ ጥንስቲ ኮይና፣ እታ ካልኣይቲ ሰበይቲ ዝነበረት ሰበይቱ፣ ቀዳመይቲ ሰበይቱ ስለ ዝሓዘነት ንዓ ሒዝዋ ይኸይድ ማለት እዩ። ولنخرج القلم الآن من الحبس، يعني لنتابع الحديث عن أرض الأنس والقدس، إنه بالوادي الأمين المحاط بجبال فاران من أرض طيبة مباركة وتحت دوحة عظيمة، وضع إبراهيم هاجر وطفلها تاركا لهما جرابا فيه طعام وسقاء فيه ماء، وقفل راجعا، ونظرت إليه هاجر والدهشة تأخذها والحيرة تنتابها، ثم تقول: إلى من تكلنا يا إبراهيم؟ وأردفت تساؤلها قائلة። ሕጂ ኣብቲ ቦታ ማለት እዩ፣ ንሱ ተሓላፍነት ተባሃለ ማለት እዩ። ኢብራሂም ዓለይሂ ሰላም ንሃጀርን ንእስማዒል ቆልዓ ዝወለደቶ ኣብዚ መሬት እዚ፣ ኣብዚ ቦታ እዚ ገዲፍካያ ኪድ ተባሂሉ፣ ተመለስ ተባሂሉ ማለት እዩ። ናብቲ ቦታ ዝቕመጠሉ ዝነበረ ኣብ ሻም ማለት እዩ፣ ናብ ሳራ ዘላቶ ናብኡ ኪድ ተባሂሉ ማለት እዩ። ሕጂ ንዓ እታ ዘላቶም፣ እታ ዝነበረት ምግብን እታ ዝነበረትን ማይ ገዲፉላ ከይዱ። ኣብ ሳሕራ፣ ኣብ ወላ ሓንቲ ዘይብላ፣ ሰብ የብላ፣ ኦም የብላ፣ ገለ የብላ፣ ገዲፍዋ ከይዱ ማለት እዩ። እዚ እንታይ እዩ? ኣማና ናይ ሰብኣያ ዝብላ ዘሎ ኣምሪ መሊኣ ንሳ፣ ንሱ ከኣ ንረቢ ዝኣመሮ ትእዛዝ ገይሩ ንዓኣ ዝፈትዋ ሰበይቱ፣ ዝፈትዎ ቆልዕኡ፣ ወዱ ገዲፉ ይኸይድ ኣሎ ማለት እዩ። ድሕሪኡ ገሪምዋ ማለት እዩ። ሃጀር እንታይ ኢላቶ? ናበይ ደኣ ትገድፈና ኣለኻ ኢላቶ። ያኒ ንሕና እሞ ኩላትና እሞ ንኸየል ማለት፣ ኣብዚ እዋን እዚ ከማን ክንደይ ደቂ ኣንስትዮ ሰብኡተን ኣብ ስራሕ ዘለዎ ቦታ ከይዶም፣ ንሳተን ከኣ ደቀን ከዕብያ፣ ክንደይ ነገር ክገብራ፣ ክንደይ ጻዕሪ ዝገብራ ዘለዋ፣ ስብሓንላህ። ያኒ ኩሉ ግዜ ኣሎ እዩ፣ ኣብ ኩሉ ዘመን ከምዚ ዓይነት ዝመስላ ደቂ ኣንስትዮ ሓላፍነት ሒዘን ንረቢ ፈሪሐን ደቀን ዘዕብያ፣ በቲ ዘለወን ክእለት ኣብ ጽቡቕ ደቀን ከብጽሓ ማለት እዩ። ሃጀር ንባዕላ ከምኡ ኮይና ማለት እያ። ናበይ ደኣ ገዲፍካና ትኸይድ ኣለኻ ኢላቶ። ኣብዚ ሳሕራ እዚ በይንና ገዲፍካና ትኸድ ኣለኻ ደኣ፣ እንታይ ደኣ እዩ ሽግሩ ኢላ ብጣዕሚ ተገሪማ ማለት እዩ። ኢላቶ፣ تاركا لهما ምስ በለቶ ማለት እዩ። إلى من تكلنا يا إبراهيم፣ ናብ መን ኢኻ ትገድፈና ዘለኻ ኣንታ ኢብራሂም ኢላቶ። وأردفت تساؤلها قائلة፣ ድሕሪኡ እንታይ ኢላቶ? ጠይቃ፣ ምክንያቱ እሳ ኢማነኛ፣ እሱ ኢማነኛ እዩ። እንታይ ኢላቶ መስለኩም? الله أمرك بهذا يا إبراهيم ኢላቶ። ረቢ ድዩ ኣዚዙካ በዚ ጉዳይ እዚ ኢላቶ። እዚኣ ጠይቃቶ ማለት እያ። እሱ ከዓ እንታይ ኢሉ መሊሱላ? فأجابها السيد الرحيم قائلا نعم፣ እወ ረቢ ኣዚዙኒ ኢልዋ። ድሕሪኡ ኣሜን ኢላ ተቐቢላቶ ማለት እያ። فردت عليه وهي قريرة العين إذن فاذهب إن الله لا يضيعنا وذهب إبراهيم عائدا إلى أرض الشام። እንታይ ኢላቶ ማለት እያ? እዚ ንባዕሉ ወላሂ ብዙሕ ክንዛረበሉ ምኽኣልና ነርና። እምበኣርከስ ኢላቶ፣ እንድሕር ረቢ ኣዚዙካ ኮይኑ፣ እዚ ኣምሪ ናይ ረቢ እንድሕር ኮይኑ፣ ኸላስ ኪድ ሰላም ይጽናሕካ ኢላቶ። ረቢ ኣየጥፈአናን ኢላቶ፣ ረቢ ኣይድየዐናን እዩ። ያኒ እዚ ስጋብ ክንደየናይ ኢማን፣ ጠንካራ ኢማን ከም ዘለዋ እዩ ዘርእየና። ኣብ ሳሕራ በይና ክገድፋ ከሎ፣ ንሕና ኩለን ደቂ ኣንስትዮ ኣይኮናን ኣብዚ እዋን እዚ ሓላፍነት ክኢላ ኣለዋ እንድየን ከምቲ ዝበልናዮ፣ ገሊኣ ኸዓ ፈጃዕ ፈዛዕ ዝሕዛ። ምኽንያቱ ኢማና ኣብ ረቢ ድልዱል ስለ ዘይኮነ፣ ዝኾነ ሽግር ከጋጠማ እንከሎ ብጣዕሚ ሞራላ ዝወድቕን ናብ ብዙሕ ነገር ትሓስብ ጓል ኣንስተይቲ ኣላ ማለት እያ። እዚ ንባዕሉ ካብ ሃጀር ንሕና ንመሃሮ ዓቢ ትምህርቲ እዩ። ረቢ እንድሕር ኣሎ ኣብ ጎንኻ ኮይኑ፣ ብዘይግድስ ሰብ ይሃሉ ኣይሃሉ ወላ ሓንቲ ትኾኖ የብልካን። ለኣኑ ረቢ መወከል ክሰርዐልካ እዩ። ንዓኻ ዝጠቕመካ፣ ንዓኺ ዝጠቕመኪ፣ ንዓይ ዝጠቕመኒ መወከል ይሰርዐልና። ወሊዛሊክ ከምኡ ምስ በለቶ ከይዱ ተመሊሱ፣ ኢብራሂም ዓለይሂ ሰላም ናብ ሻም ተመሊሱ ማለት እዩ። እሳ ኸዓ ምስ እስማዒል ኣብ መካ ተሪፋ ማለት እዩ። ولما بعد حيث لا تراه هاجر استقبل مكان البيت قبل بنائه وقال። ድሕሪኡ ንሱ ምስ ረሓቐ ማለት እዩ ካብኣቶም እንታይ ኢሉ? ኣብ ማዕዶ ኮይኑ ማለት እዩ። እንታይ ኢሉ ኢብራሂም ዓለይሂ ሰላም? ربنا፣ ዱዓ ገይሩ ምን ረቢ ለሚኑ ማለት እዩ። ربنا إني أسكنت من ذريتي بواد غير ذي زرع عند بيتك المحرم ربنا ليقيموا الصلاة فاجعل أفئدة من الناس تهوي إليهم وارزقهم من الثمرات لعلهم يشكرون። ኣብ ሱረት ኢብራሂም ኣያ 37 ማለት እዩ። ስለዚ ዱዓ ገይሩ ማለት እዩ፣ ንረቢ ለሚኑ፣ ያ ረቢ ኣነ ዙርያ ናተይ፣ ዘርኢ ናሃተይ ኣብዚ ቦታ እዚ ገዲፈ ኣለኹ፣ ወዱን ሰበይቱን ማለት እዩ፣ እስማዒል ገዲፈ ኣለኹ እሞ፣ ربنا ليقيموا الصلاة፣ ሰላቶም ክሰግዱ፣ فاجعل أفئدة من الناس تهوي إليهم፣ ካብ ካልእ ዓለም ሰባት ሲ ናብኣቶም ናብ ዘለዎ ቦታ ሰባት ንክመፁ ያ ረቢ ግበረሎም። وارزقهم፣ ረዝቂ ከዓ ርዘቆም። ኣቦ ኮይኑ ዱዓ ገይሩሎም፣ ንረቢ ለሚኑሎም ማለት እዩ። من الثمرات لعلهم يشكرون። ርዝቂ ከዓ ኣብዚ መሬት እዚ፣ ኣብዚ ቦታ እዚ ሙባረክ ዝኾነ ርዝቂ ከዓ ሃቦም። ዘይቁረፅ ርዝቂ ሃቦም፣ لعلهم يشكرون፣ ምናልባት ኣመስገንቲ ክኾኑ ይኽእሉ እዮም ማለት። ፈኢዘን ኣብዚ ወቅፋ ክህልወና እዩ። ጠብዓን ብዛዕባ እዚ ወቅፋ እዚ ኣብ መፅእ ክፋል ክንቅፅሎ ኢና። ምክንያቱ እንታይ መስለኩም፣ ኣነ ነዊሕ ግዜ ክዛረብ ይኽእል እንድየ፣ ሽግሩ ግን ገሊኡ ሰብ ሕፅር ተበለ ዝሓሸ ኢሉ፣ እንታይ ሽሙ፣ እንታይ እዩ ዝበሃል፣ ኮመንት ስለ ዝፅሕፍ ስለ ዝደሊ፣ ወሰብ ከዓ ደስ እንዳበሎ፣ ኣነ ከማን ሎሚ ቅነ እትው እትው ኢለኩም ንምንታይ ዕድል ስለ ዝረኸብኩ እየ እምበር፣ ኩሉ ግዜ ከምዚ ቅልጥፍ ቅልጥፍ ኢለ ክኣቱ ዘይክእል ክኸውን ይኽእል እየ። ምስ ስራሕ ይኹን ምስ ተፈላለየ ናይቲ ህይወት ፕሮግራማት ሓላፍነት ዘሎ ማለት እዩ። ፈእንዳተሸወቕና ንሕና እውን በዚ ሲረት ረሱል ዓለይሂ ሰለም ጀሚርናዮ ኣለና። በቲ ብዛዕባ መካ፣ ብዛዕባ ኢብራሂም ዓለይሂ ሰላም፣ ብዛዕባ እስማዒል፣ እዚታት ኣስታውስዎ። እስኻትኩም እውን ተመሊስኩም እንደገና ብዛዕባ እዚ ነጥብታት እዚ ኣቲኹም ሰርች ጌርኩም ክተንብቡ። ኩሉ ግዜ ንሕና እንታይ ክንከውን ኣለና መስለኩም? እዚ መፋትሕ ልዕልሚ እዩ። ኣነ ንባዕለይ መፋትሕ ልዕልሚ እዩ ዘለኒ፣ ንእሽተይ ዕልሚ እዩ ዘለኒ። ካብቲ ዕልሚ ዘሎ ግን ትሰምዖ ግን ተመሊስካ ኸድካ፣ ኣሃ፣ እስከ እዚ መውዱዕ እዚ ሲ ከመይ ኢልካ ተመሊስካ ዲፕሊ ኸድካ ባዕልኻ ክተንብብ ሰፊሕ ካብዚ ካባይ ንላዕሊ ገይሮም ዝገለፅዎ ዘብርህዎ ሰባት ብዙሕ ስለ ዘሎ፣ ተመሊስና ከዓ ባዕሉ ኣብ ሲራ ድዩ ኣብ ቁርኣን ድዩ፣ ማለት ባሒሲን ክንከውን ኣለና፣ ሰርች ገበርቲ ክንከውን ኣለና። ነቲ ሃይማኖትናስ ኣጸቢቕና ባዕልናስ ክንፈልጦ ክንጽዕር ኣለና። ንምንታይ? እንድሕር ናህና እንድሕር ፈሊጥና፣ ናይ ማንም ዝመጸ ተመጸ ኣየጠራጥረናን እዩ። ለኣኑ ንሕና ሕጂ ሓደ ሓውና ቅድሚ ምእታወይ ላይቭ ንዕየ ቁርብትለይ ደንጉየኩም ከማን ግዜ ዘየኽበርኩ ዓፉ በሉኒ። ደዊሉ ነይሩ ብዛዕባ ሓደ ሓደ ነገራት ከልዕሎ ዘለኒ ገሊጹለ ነይሩ። ፍዕለን ብጣዕሚ እቲ ኣስላማይ እቲ ኢማኑ እቲ ዓቂድኡ ትኽክል እንድሕር ዘይኮነ፣ ናይ ግድን እቲ ዝገብሮ ነገራት እውን ካብኡ ተበጊስና ጌጋ ነገራት እዩ ዝገብር ማለት እዩ። እስልምና ዘይበሎ ነገራት ይገብር፣ ኣብ ሽርክ ዝእቱ ነገራት ይገብር፣ ብዙሕ ነገር ማለት እዩ። ብዙሕ ሃለውለው ይኣቱ። እስልምና ጽፉፍን ጽሩይን፣ ያዕኒ ካብ ንግሁእ ጀሚሩ ስጋብ ሕጂ ዝኾነ ዲን ስለ ዝኾነ፣ ንሕና ነቲ ኣብ ብተፈላለየ ኢንፎርሜሽን ዝመጸና ክንደይ ነገር ኣብቲ ዲንና ጉዕዙይ ነገራት ዝቐመጡልና ንዕኡ እንዳመመና፣ እንዳመመና፣ እንዳመመና ዲንና ንፍለጥ። ንዕኡ እንዳልገስና ማለት እዩ። ለኣኑ ኩላትና ብባህሊ ብገለ ብጎረባብትና ብገለ ብገለ ዘይኮነ ኢንፎርሜሽን ብዛዕባ እስልምና ዘይተባህለ ነገር ስለ ንፈልጥ ንዕኡ እስከ ኡፍ እንዳበልና ከምዚ ኣልማዝ ኣብ ኢድካ ሒዝካዮ ወይ ኣብ ወርቂ ኣብ ኢድካ ሒዝካዮ እንድሕር ረሳሕ ተሸፋፊኑ ዘይፈለጥካዮ ትድርብዮ ኢኻ። ላኪን ኣልማዝ ምዃና ክትፈልጥ እኳ ኣፅሪኻ ኣልማዝ ምዃና ፈሊጥካ ክትጥቀመላ ሸጥካ ክትጥቀመላ ከማን ትኽእል። ንሕና ከዓ ረብል ዓለሚን ቁርኣን እዚ ሲ ካብ ኩሉ ነገር ዝበለፀ ሂቡና ሲ ንሕና ባዕልና ግን እታ ቁርኣን ክንደይ ነገራት ዘይኮነ ነገር ኣብቲ ከባቢኣ ኣቐሚጥናላ ንባዕላ እታ ቁርኣን ብፅፍፍታ ክንፈልጣ ስለ ዘይከኣልና ናብኡ ኣቲና ኩሉ ነገር ኣፂርና ክንፈልጥ ንፀዓር። ረቢ ይወፍቐና። ለኣኑ ረሱል ሰለላሁ ዐለይሂ ወሰለም እንታይ ኢሉ? መን ኣራደ ብሂ ላሁ ኸይረን ይፈቂህሁ ፊ ዲን። ረብል ዓለሚን ኸይር እንድሕር ደልዩሉ ብዛዕባ ዲኑ የፍልጦ፣ ኢንፎርሜሽን ብዛዕባ ዲኑ ይፈልጥ፣ ብዙሕ ነገር ይሰምዕ፣ ብዙሕ ነገር ይመሃር። ኸይር እንድሕር ረቢ ደልዩሉ ንምንታይ? እሱ እዩ እቲ መንገዲ ጀና ዝወስድ ማለት እዩ። ለኣኑ ትምህርቲ ኣብ ዓለም ፍልጠት ኣብ ዓለም ብዙሕ ነገር ኣሎ እዩ። ላኪን ዲንካ ከይፈለጥካ ወላ እንሻላ ፕሮፌሶር ናይ እንታይ ምሽ ዓርፍ ኤሽ ናይ ዘራ ወላ ተኾንካ ወላ ናይ ሕክምና ተኾንካ ላኪን ሙሽሪክ ላኪን ካፍር ምንም ዝጠቕመካ የብልካን። ያ ሙስሊም ሙስሊም ወዲ እስላማይ ኮንካ ማሻኣላህ ብትምህርትኻ ወላ ብፍልጠትካ ክንኮርዓልካ ንኽእል ዲንካ ሒዝካ ክትቀርብ ከለኻ ኢኻ። ምስቲ ዲን እቲ ካልእ ዕልሚ ከዓ ክተምፅኦ ከለኻ ኢኻ። ላኪን ዲኑ ደርብዩ ካልእ ዕልሚ ብዕልሙ ምንም ዝገብረሉ የብሉን። ላ ንዕኡ ይጠቅም ወላ ንኡመት ሙሓመድ ሰለላሁ ዐለይሂ ወሰለም ዝጠቅም ኣይኮነን። ቀንዲ ዑለማ ኢሎም ቀንዲ ሓደ ሰብ ዝኾነ ዕልሚ ክመሃር እንከሎ መጀመርታ ተውሒድ ክመሃር ኣለዎ። መጀመርታ ዲኑ ክመሃር ኣለዎ። እስልምና ምስ ማንም ዕልሚ ኣንፃር ኣይከይድን እዩ፣ ኣይፃረርን እዩ። ለኣኑ ፍለጡ ኢሉና። መጀመርታ ቁርኣን ዝወረደ ኣብ ቁርኣንና ኢቅራእ እዩ። ኢቅራእ ረብል ዓለሚን ኢልዎ ኢቅራእ፣ ኣንብብ፣ ፍለጥ፣ ተማሃር። ትምህርቲ እዩ ኣብ ብዙሕ ነገር ዘብለካ። ለኣኑ ብዘይ ፍልጠት እቲ ሃይማኖትካ ትግዝኦ እንተኾንካ ከማነይ ክሳራ እዩ። ሶላት ኣሰጋግዳ ከይፈለጥካ እንድሕር ትሰግድ ኮንካ ክሳራ እዩ። ጾም ከመይ ጌርካ ትጾም እንተዘይፈሊጥካ ኩሉ ፍልጠት የድልዮ እዩ። ስለዚ ነዚ ክንፈልጥ ከኣ ንኢ ረቢ ናብቲ መንገዲ ናሃቱ የብቅዓና። እንድሕር ቁም ነገር ተዛሪበ ፈተውፊቅ እቲ ተሓገዝን እቲ ዓዳላ ናይ ረቢ ማለት እዩ። ተውፊቅ ምን ኣላህ ስብሓን ወተዓላ። እንድሕር ጌጋ ተዛሪበ እንድሕር ዘይኮነ ተዛሪበ ከዓ فمن نفسي ومن الشيطان. أسأل الله سبحانه وتعالى أن يتقبل منا صالح أعمالنا. ረቢ ልዓለሚን ንያና እክላስ ረቢ ይግበረልና፣ ሰደቃ ጃርያ ይግበረልና። ንኩሉ ኣብዚ ኣትዩ ዝሰማዓይ ዝነበረ ከዓ ብጣዕሚ የመስግነኩም። ጀዛኩም ላህ ኸይረን። ኣንቱም ኣስላም ግዜኹም ኣጥፊእኩም ምሳይ ኮፍ ኢልኩም ኣብ ዝፀናሕኩም፣ ኣንቱም ካልኦት ሃይማኖት ዘለኩም ከዓ ኣኽቢርኩም ዝሰማዕኩም ከዓኒ ብጣዕሚ የመስግነኩም። ኩሉ ግዜ ኣብዚ ናሃተይ መደብ ዕዱማት ኢኹም ንክትሰምዑን ንክትከታተሉን እንዳመስገንኩ ኣብዚ ክጭርስ እየ። سبحان اللهم بحمدك، أشهد أن لا إله إلا أنت، أستغفرك وأتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.